تمسجن سلتي أما أكلنا تجبروا زلخا زدن نقصرح تمسجن إجزابي سلازم نسترزي تمسجن سلام مهرانا ومسك عمليسنا إجزابي ونباركه كم زبل مهران سلازهبنا سليهم تأرزلوهم زعتو بزح واجاز خفلو مهران سلازهبنا إجزابي رزق خبرنا هبو هاليلويا زتوفيو هاليلويا ليتن معلتن دك أزاي بلهم سلازم نسترزي بزح زعتو كم زبل من إسيات سلازهبنا كم زبل مهران سلازهبنا قويتان بارخك كلنا قويتان بارخك كسل جلجلتها سلازهب كنا جلجلت تمسجن ببخفلهم ببعدمي زمهرو زستمهرو زتصلي وتصلي تسلازهب كنا تمسجن أبو تمسجن كبرنا بكلنا سلت تصور سيدهم سليهم زتصلي أنا مسجنا كلنا قويتها هاليلويا تصبحوا من درايو سليهم سلاز تصعد ولدينا مسجنا كلنا أبعتهم سلاز تعرض الله كله تعرض قويتها تمسجن هاليلويا فرس لازله ويمسجنا كله فرس لازله ويمسجنا كله واملاخي نود ما فريس لترئنا زلها تمسجن هاليلويا أوه تمسجن لنا እግዚአብሔር አቦ ክብርን በካለን አቦ ክብርን በካለን ሃሌሉያ مليسك بارك እግዚአብሔር አቦ مليسنا نبارك ካለና مليسنا نمسجن ካለና مليسنا العلنا بلا كلنا هاليلويا بجبرتات كحجيس كان نيخ እግዚአብሔር بجبرتات كحجيس كان نيخ እግዚአብሔር كل ساعة لتجرمنا تمسجن هاليلويا أوه هاليلويا قبرنا بكلنا سلا دقنا تمسجن سلا أقلقلتهم تمسجن سلا زمنهم هوتهم كله تمسجن سلا وانجيل كازت ساعته تمسجن سلا سم كازقن وتمسجن هاليلويا أوه بحكي تركبت ولد سلا زلوا ناس كنا أملاك كبرنا بحواتي دحرينا زتكو ناس سلا ذهبنا أنا أملاك كبرنا بوي ناس كأملاك مسكن نحنا بزيل لنا له نسهم كاوت يوم زقل قلوه وت يوم نسهم زؤمن ولد سلا ذهبنا كبرنا عخايخون وأملاخي كبرنا عخان نسهم كاز صاروا سلا زلك كتمسكن سلي كاز صعتو سبات سلا زلوا كتمسكن سلا بيت كاز حليو سبات سلا زلوا كتمسكن كبره بكاله وأملاخي كم زبالة منيستر سلا ذهب كنا تمسكن كابزن اللي على تصفحه كابزن اللي على اختباره እግዚአብሔር ربو نبوزحات مخنيات مسحاب كخون نبوزحات مخنيات ممرخ كخون وأملاخي وشيم يسوع كريستوس كتفريو كتبزحو باسم يسوع اسك بأمنة نسأل حواتي نخالقت مخنيات ممرخ كخون أملاخ مسكن ندق بيت مرتهم يخون ندق جزاوتهم مخنيات ممرخ كخون اسكي أبزو علو كل اسكي بزح مركو خمارخو بزخ نسألينا أملاخ مسكن مدحان كخون بزح بقوم باسم يسوع كريستوس بتبعت زقل قلوخا بتبعت وطيوم سليخا زمسكرو خونو قويتا منفس امنت ابلبو ميتقل بامنت نعخا زقل قلوخو خونو تصلل لخو قويتا بامنت وطيوم نعخا زقل قلوخو خونو تصلل لخو قويتا هاليلويا آمين كافتي الأسبوع نلعلي خا كافتني قمتو نلعلي خا آمين كافتي نحسبو نلعلي خا كافتن تمتو نلعلي خا كافتن حسبو كافتي نحسبو نلعلي خا كافتن
حسبو نلعلي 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 كفتني قمتو نلعلي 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 عزيخة عبي عزيخة عبي عزيخة كبر عزيخة حلطون إيخا إكسيابي عزيخة عبي عزيخة كبر عزيخة سلطون إيخا إكسيابي كبرنا عخايخون هاليلويا كبرنا عخايخون كبرنا عخايخون نمسكن مليسنا تمسكن بلك هاليلويا تمسكننا تمسكننا هاليلويا كبر بينك وسدو كبر بينك وسدو هاليلويا كبر كلنا عخايخون أبو كبر كلنا عخا هاليلويا يسوع كريستوس قويتايو كبر كلنا እግዚአብሔር ይሁን هاليلويا ጊዜውን ሰዓቱን ሁሉ ንሱ ይخبرሉ هاليلويا ሕጂ ማስኪ ምስክርሽ ክላስ ኮይና እግዚአብሔር ክብር ኮይና ደቅና ከገልግሉና የማምላኽ መስገን ምስኦም ሓቢዮና ካን እግዚአብሔር ከነምለ ኮይና ክብር ሁሉ ንዑ ይሁን
عايز أذاكر جماري أمنتي دمدمي أزقونك كريستوس سمكاي بارك سمكاي بارك سمكاي بارك سمكاي بارك سمكاي بارك سمكاي مسكين سمكاي مسكين سمكاي مسكين سمكاي مسكين سمكاي بارك سمكاي بارك سمكاي بارك سمكاي بارك سمكاي مسكين سمكاي مسكين سمكاي مسكين سمكاي مسكين عين عخا كمل نسخة تفر عين انت لما سخاك نافر كندي تعادلة كندي تعادلة عين عخا كمل نسخة تفر عين انت لما سخاك نافر كندي تعادلة كندي تعادلة كندي تعادلة Wow. Hallelujah. Goita برخ يبلكن. What an amazing worship. سلام نعخم. انكو عبدحن بسلام نبي الأملاك مزخم. مبزحتهم قص فلتنيهم. نتم ديت فلتون غاي heaven يبهال. children ministry خلاي كممر كوينة زجلجل. We're so excited to celebrate this Christmas with you guys today. Of course, hosted by Children Ministry. As you can see, all this is a very unique day for us. We've been preparing for this day for a very long time, a few months. We're so happy to share this day with you all. Our children have worked
so hard. They practice so hard. They learn new skills as well as from different ministries. We would like to take this opportunity to thank all the ministries that have been working all with us. Thank you for opening your hearts and lending a hand when we need it. Today is special because we are celebrating one good news, right? The greatest gift that was given to us, and that was the birth of Jesus Christ. Jesus, he was born in a lowly manger, as you can see here. But he brought one thing to the world. He brought joy, he brought love, and he also brought peace into the world, and also salvation for all who believed in him. I would like to read a verse for you guys. Ab Wengel Johannes, Kab Celeste Asoshdishta. Table. أملاق بيت حدا ودوز آمنة كل نايزل عالم هيوت من تكركب إمبر كي تأفق سين ودو بجاك ساع كندز بجاك ساع زهب ساع كندزي نعلم أفكارا. And this is what we want to declare today. Today our kids will be sharing this message with you in a creative and a beautiful way. As you can see, we've taken over the whole program. So we have some media over here. Ushers are in the back. They're wearing black and white. Media you'll see them moving around the stage. We also have our worship team, our beautiful worship team. We have some videos for you guys. We also have some poets today. So all this program was made by the kids, of course, assisted by the teachers, but everything was created by them. And finally, we'll be ending our program by selling some exhibitions. As you can see, and we're also going to be selling some pastries at the end to end our day with something sweet. This program reflects the hard work, the creativity, and the love the kids have for Jesus. So I hope you guys enjoy it. Yeah, Merry Christmas. Hello. Hi, everybody. My name is Naomi Medhane. I'm part of the children's ministry as well. We have a couple poems that the children have written by themselves, and they're performing here for you guys. So the first one is a poem called The Night Before Jesus Was Born, written by Elilta Tesfaye and performed by Abigail Zacharias. On a quiet night so long ago, the stars above began to glow. A baby's cry, so soft, so small, yet that child will save us all. No golden bed, no shining throne, just love that made the world his own. Mary held him, filled with grace, tears of joy upon her face. The shepherds came, their hearts in awe, they knelt before the gift they saw. Angels sang from skies so bright, peace on earth this holy night. That tiny child in humble birth brought heaven's light and hope to earth. So every Christmas, near or far, we thank our God for who you are. Thank you.
Thank you, Abigail, for that beautiful poem. Earlier, we had enjoyed a beautiful Mezmor and song by the Courage class. And next up, we'll have the Peace and Hope class performing Yesus Tawalidu and Too Wonderful. Let's hear it for them. Okay. Apologies, everyone. Just in the meantime, we'll be doing a hymn, Eldon and I, in English. It's called Joy to the World. You guys probably know it. So if you have your brochures, does everyone have their brochures? If you open it up, you'll find the lyrics on this page, and we'd love for you guys to sing along with us, just while the Peace and Hope class get ready. Alrighty, we'll come in the middle. Oh, okay. All right. Ready? 1, 2. Joy to the world, the Lord is come. Let earth receive her King. Let every heart prepare him room, and heaven and nature sing, and heaven and nature sing, and heaven and nature sing. Joy to the world, the Savior reigns. Let men their songs employ, while fields and floods, rocks, hills, and plains repeat the sounding joy, repeat the sounding joy, repeat the sounding joy. All right, thank you guys for singing with us. Okay, so we'll hop off now. Hopefully, you can mingle around until the Peace and Hope class come back.
Hi guys. As you can see, it's a little bit difficult getting the kids together, but they're all working really hard to line up. It's very new to them, right? As a kid, it can be very difficult to listen to orders and be told to stay still, but they're really trying hard, so we really do hope that you guys are giving us some patience and some support when you're waiting for them. So can we give them a round of applause, please? These kids, they're peace and hope. So they do have 2 songs for us. The first song will be an English song. So we hope you guys can hear them. They've been working really hard to memorize the songs and do the movement and everything. So if you do know the song, sing along with them, clap for them. That will make them even sing harder for the Lord, okay? All right, we're gonna start with the English one first.
Hallelujah.
next poem, this group has written and performed their own poem. It's called God's Endless Love by Shalom Tesfai, Maranatha Mulgeta, Hosanna Tesfai, and Rufta Tawilde Berhan. The sky was still, the stars were near, a hush filled every ear, a baby's cry so soft, so small, a king was born to save us all. No neat walls, no silk bed, just straw beneath his tiny head. But God smiled as the angels sang, and joy through all creation rang. Now every heart can see his peace, for mercy came and will not leave. Dianite still shines, so pure, so true, God's perfect gift was born for you. Now every heart that seeks his light can find their joy that holy night. For in that child so small, so new, God's endless love reached me and you. All right, musicians alone of the Harizi program. We have a small hymn again for you guys. If I can get Sinit and Eldan up here. Next song we'll be singing is Away in the Manger, Away in a Manger. So same page in the brochure. And we'll sing the first verse twice, and then in the end we'll come back to the first verse. All right. Away in a manger, no crib for a bed, the little Lord Jesus laid down his sweet head. The stars in the sky looked down where he lay. The little Lord Jesus asleep on the hay. Away in a manger, no crib for a bed. The little Lord Jesus laid down his sweet head. The stars in the sky looked down where he lay. The little Lord Jesus asleep on the hay. The cattle are lowing, the baby awakes. But little Lord Jesus, no crying he makes. I love thee, Lord Jesus, look down from the sky and stay by my cradle till morning is night. Be near me, Lord Jesus, I ask thee to stay close by me forever and love me, I pray. Bless all the dear children in thy tender care, and fit us for heaven to live with thee there. Be near me, Lord Jesus, I ask thee to stay close by me forever and love me, I pray. Bless all the dear children in thy tender care, and fit us for heaven to live with thee there. Away in a manger, no crib for a bed,
Jesus laid down his sweet head. The stars in the sky looked down where he lay. The little Lord Jesus asleep on the hay. Hi everyone. Salam alaikum. Welcome. Good to see all of you. My name is Haran. I am one of the teachers for Courage class, which is the oldest class in the Sunday school ministry. They're the teens. So today we have for you some musicians who are going to be doing an instrumental. To start, we have Issei, who's going to be playing Silent Night on the keyboard. Can we clap for Issei? And then behind me we have Malaika on the flute, Asher on the cajon, and Evan on the acoustic guitar. Let's welcome them. And they will be playing a song called Joyful, Joyful. They have been practicing and working very hard for the last several weeks. But outside of church, these guys are experienced musicians who are practicing at home, playing in school. So this is one way that we can encourage them and motivate them to use their giftings and skills for the kingdom of God. So the song they will do, Joyful, Joyful, is just a celebration of the joy that we receive from having Christ as our Savior, born into this world for our sake. So we'll start off with Issei, and then we will go straight to the group. Thank you, guys. Just give us a moment while we fix the sound.
sorry, we've just had a bit of a technical difficulty with the guitar. We'll come back in a few minutes.
Thank you. Great job, guys. Can we get a round of applause for them? All right. A small video from the children, Allahana. Just a small message from for Christmas. If I can get media to play for me. It's about what we've been teaching them in Sunday school as well, some of it, some testimonies. Yeah.
grow spiritually and personally? Well, being in our church and finding a group that actually does believe in God is really rare and has helped me build a personal connection through Christ.
and Philly. They said a king was coming, but no throne was ready, no crown was waiting. Just a manger, a straw, and silence. The world didn't even know it was shaking. He came down, not in thunder, not in gold, not with armies, but wrapped in human skin, love breathing among the lost. We didn't deserve him. We didn't earn 1 second of his mercy. Yet heaven bent down to reach the broken, to rescue the guilty, to heal the hurting. His birth was the beginning of freedom's song, chains snapping, hearts waking, grace rewriting the story of mankind. Hope had a name, and that name was Jesus. The angels shouted glory because the gap between God and us was closing. Light pierced through our darknesses, and eternity took its first breath in Bethlehem. Every sin he later bare, every sin he later wiped, started right there, in that quiet night where love chose to wear a weakness. So this Christmas, we don't just see a baby in hay. We see the Savior who came our way, who left his throne above to show us we're worth his endless love. We didn't deserve him, but he came anyway. That's not just a story of Christmas, that's a story of grace. Praise God. Hallelujah. Jesus goita እዩ አምላኽ መስገን እንዴ ደስ ደብል ጊዜ እዩ ጸኒሕና አምላኽ ዝተመስገነ ይሁን እዛ ናይ መጨረሻ እንድሕሪ ዛ ግጥሚታ ሰሚዕኹማ እዚ ግጥሚታት ኳምዳ ኬሮ ሓወይ ዝፍልፍል ዘለዋ አንተ ዒላላቶ መስለን ንፍቲ ገዛኦም ግጥሚ ተፈልፍል ጎይታ ይባርኩም ብምንባር ኢድ እንድሕር ተሓልፍ ኮይና ሰአምብሩና ክንብሎም ኢና አምላኽ መስገን አምላኽ ዝተመስገነ ይሁን it was amazing poem እዛ ናይ መወዳእታ ክንሰማዓ ጸናሕና بحقي مالتي تقويتا تولدو مالت ما نحنا مكرا كله انتي خوينو مالتي ناي مبقعو اواج يونيرو مالتي املاح مسكن مصحف قدس ناسي بزعما مولاد يسوع كريستوس كنزاربن كلنا ناب لوقاسينا نخيد بس لوقاس معراف حدينا نخيد لوقاس معراف حدا لوقاس بتتصبو زخونه تنتنو نت تاريخ ناي مولاد يسوع كريستوس يصبو غيرو زرزيرو اقمطلنا له حقي نماريام كاب كلنا نستي استحاريت كم مخانا نجيروا كاب أزولد برتو عملاق كم زخون نجيروا زخولو تصفاتات نجيروا نسخة بأمنة تقبلاته نزح حجوس زح زاد ما قلت إفانا بخيرا ناب إلسابيت كذا أب إلسابيت كام مسرعة تانت حجوس مسرعته دسيلوا تحرقوا بتيجي تهلس صور حمسات أني حاجة زاء مليسا تحريو دم إلسابيت مع التا أخيلو حارسة مس حارست نيوهانس أبو زكارياسيو زكارياس كا قبتا ودي ختولدي خاص تباهل الله معلتي مؤمن استشجر الله معلتي اتحيزوسي افو تعبيسو سلز نبره ولا حنتي كزارب اي كالن نيرو مالت ودو مستولده مو افو كي كفته سلز نبره ابسليدا شم ناي تودو صحف مسحبو نتشم كصحف انداتدالو كله يو افو تخفيتو افو مستخفته دما نتي شم أديو خطوط قالوا لا إذا حسبت شم نعوم سأصدقه نبؤ زكرياس دماي ولا نامت أحف قدوس مالتي منفس قدوس ملؤوم كم زي إلوين تنبي يبلا نامت نهزبو سلزبت حمن اتبجومن أجزي أبهر أملاك إسرائيل يبارك كم تي بتوم كابت أنتي زنبرو بأف قدوسان نبيات التزاربو أبيت داويت بارياو قرن مدحان أتن سألنا كاب طلعتنا كاب إيد كلهم زصلونا كدحننا مس أبوتاتنا محرت كجبر نتقدس كيدانو كذكرو نتنبونا أبراهام زمحللو محلا كهبنا بقدسنان بصدقن بهلو علتنا أبكدميو كاب إيد طلعتنا دحنا بزي فرحات كنملخو إنا إلو أملاخ مسك إذا يوحنس زكرياس يمشو شعت ورحملو أفو مستعبسس تخفيتو أفو تنقداموت كاب أفو زوت أنقالسي واي بل ودي دحر خندي كانزان تثبيتن إيه رخيبة كايلوس بزعبا يوحنس ودوا يكون انتظاري وحكي بزعبا
እቲ ንምድሪ ንምድሓን ክኸውን ዝመፀ መድሓኒ ንሱ ኸዓ ኢየሱስ ክርስቶስ በዚ ኩሉ ባህልና ድማ መድሓኒ ዓለም ኢልና ንፅውዖ ጎይታና ኢየሱስ ክርስቶስ ናቱ ሙላድ ከመይ ከም ምዃኑን እዚ ተስፋ እዚ እንታይ ምዃኑን ይነጊሩና ኣምላኽ ደስ ዝብል እንታይ ምሲኩም ብቅድስናን ብጽድቅን ብኩሉ ዕለትና ኣብ ቅድሚኡ ካብ ኢድ ጸላእትና ድሒና ብዘይ ፍርሃት ከነምልኾ ኢና ኣምላኽ መስገን ጽድቅን ቅድስናንሲ ጎይታ ኢየሱስ ክርስቶስ እዩ መጺኡ ተኺሉልና ማለት እዩ ኣሜን ዶ ካብቶም ንዘለዓለም ዘፍርሑና ዝነበሩ ደድሕሬና እንዳተጓተተ ንዘለዓለም ንእግዚአብሔር ክንበቕሖ ዘይንኽእለሉ ዝነበርና ንሱ ኣምላኽ ክነሱ ቦቱኡን ስፍርኡን ገዲፉ ሰብ ኮይኑ ኣብ ምድሪ ንሞት መጺኡ ኣምላኽ ይመስገን እዚ ሰብ ምዃን እቲ ዝዓበየ ምስጢር እዩ ኣምላኽ መስገን እቲ ዝዓበየ ተኣምራት እዩ ማለት እዩ ኣምላኽ መስገን እግዚአብሔር ሲ እቲ ሊሚትለስ ኣምላኽ ማለት እቲ መወዳእታ ዘይብሉ ደረት ስልጣን ዘይብሉ ደረት ቦታ ዘይብሉ ደረት ግዜ ዘይብሉ ንግዜን ንቦታን ንኹሉ ዝሓልፎ ሞኸዓ ፈጣሪኡ ዋንኡ ዝኾነ እግዚአብሔር ሲ ንሱስ ሊሚትድ ኮይኑ ስጋ ለቢሱ ኣብ ማእከልና ኣብ መብልዕ ማል ደቂሱ ንምድሓና ማለት እቲ ዘገርም ናይ እግዚአብሔር ዕቤት ክትዛረብ ከለኻ ኣእምሮኻ ክሳዕ ክትቆሮ ዘይትኽእል ይዓበየካ እሞ እዚ ዓብ ኣምላኽ ሲ ኣብ መብልዕ ማል ተወሊዱ ንምድሓና ክትብል ግን ዘገርም እዩ ማለት እዩ ሓቂ ዶ ናይ ብሓቂ ኣነ ዝግረም ማለት እዚ ናይ እግዚአብሔር መጠን ትዕቤቱ ዘይኮነ ክንድኡ ኣጸቢቑ ወሪዱ ንምድሓና ምምፅኡ ሰለብሬት ንገብር ከለና ምድሓና ኢና ሰለብሬት ንገብር ኣሜን ዶ ዳስዋይና ኣምላኽ መስከን ኣብዚ ኣብ ማእኸል ክሪስማስ መስቀል ንፅውዕ ማለት ጎይታ ክመውት ይመፅኡ ኣምላኽ መስከን ክመውት ክመፅእ ከሎ ግን መጀመርያ ሰብ ክኸውን ስለ ዝነበሮ ከማና ክሓልፍ ስለ ዝነበሮ ከም ሰብ ኮይኑ ብቑዕ መስዋዕቲ ክኸውን ስለ ዝነበሮ እዩ ጎይታ ኢየሱስ ክርስቶስ መጀመርያ ሰብ ኮይኑ ኣምላኽ መስከን ኣሜን ዶ ኣምላኽ መስከን ስለዚ በዚ ደስ ይበለና ክብሪ ንጎይታ ይሁን ጎይታ ይባረክ ሃሌሉያ ስለቲ ኸድሕነና ዝመፀ ስለቲ ሞትና ዝሞተልና ጎይታ ኢየሱስ ክርስቶስ ስለቲ ናብራና ዝነበረልና ጎይታ ኢየሱስ ክርስቶስ ኣምላኽ መስገን ስለቲ ኣምላኽ ዘኽብር ህይወት ምእንቲ ክንነብር ንሱ ዘኽብር ንኣምላኽ ናብራ ዝነበረልና ጎይታ ኢየሱስ ክርስቶስ ክብሪ ንሽሙ ይኹን ኣምላኽ መስገን ኣሜን ዶ ከምቲ ተቀዳማይ ኣዳም ነቲ ዝነብሮ ናብራ ናይ ሓጢአት ናብራ ስለ ዝነበረ ስለ ዝተዓንቀፈ ስለ ዝወደቀ መርገምን ሞትን ናባና ዝመፀ ብሓንቲ ምእዛዝ ናይ ኢየሱስ ክርስቶስ እሞ ካብዚኣ ጀሚራ ማለት ካብዛ ሙላድ ጀሚራሲ ናይ ዘለዓለም ህይወት ናባና ክትመጽእ ምኽንያት ኮይኑ ኢየሱስ ኦ ሃሌሉያ ስለዚ ናይ ጎይታ ኢየሱስ ክርስቶስ ሙላድ እቲ ዝዓበየ ምስጢር ምድሓና እሞ ክብሪ ንሽሙ ይኹን ኣምላኽ መስገን ኣሜን ዶ ሃሌሉያ ኢየሱስ ክርስቶስ ጎይታ እዩ ኣምላኽ መስገን ናብ ራሕቦት ቤተ ክርስቲያን እንኳዕ ብሰላም መጻኹም እግዚአብሔር ይመስገን ኣብ ዓመት ሓንቲ ግዜ ከምዚ ጌርና ብሓንሳእ ኮይና ምስ ደቅና ኮይና እንገብሮ ናይ ልደት በዓልና እዩ ኣምላኽ መስገን ነዚ ልደት እዚ ደስ ኢሉና ከይተሰከፍና ኢንጆይ ጌርና ኢና ምስ ደቅና ነብዕሎ ማለት እዚ ብዙሕ ተስፋ እዩ ዘሎና ኣምላኽ መስገን ኣምላኽ ኣብዚ ማሕበር ዝገበረልና ጽቡቕ ነመስግነሉ ኣብ ደቅና ዝገበሮ ጸጋ ርኢና ንሕጎሰሉ ምዃን ደቅና ከዓ ከምዚ ከገልግሉና እንዳረኣና ከዓ እግዚአብሔር ይመስገን ንኣምላኽ እናኣምነሉ ናይ መጻኢ ጉዕዞና እዩ ኣምላኽ መስገን ኣሜን ዶ ኣሜን ዶ ኣምላኽ መስገዚ መዓልቲ ተስፋ እዩ እንኮላይ ንዓና ማለት ነቲ ኣገልግሎትና እሞ እግዚአብሔር ስለኡ ብሩኽ ይኹን ስለቲ ኩሉ ኣባና ዝኸውን ዘሎ ጽቡቕ ሽም እግዚአብሔር ብሩኽ ይኹን እግዚአብሔር ዝተመስገነ ይኹን ቅድሚ ናብ ሞባን 20 ምኻድና ንመጀመርያ ግዜ ናብ ራሕቦት ቤተ ክርስቲያን ዝመጻኹም ናብዚ ማሕበር ዝመጺኹም ዘይትፈልጡ ንመጀመርያ ግዜ ክትሳተፉ ዝመጻኹም ካብዚ ከተማ ይኹን ካብ ካልእ ከተማ ሰላም ንኽንብለኩም ኣእዳውኩም ኣብ ዘለኹም ሓፍ ከተብሉ ካሓተኩም ሽምኩምን ካበይ ከም ዝመጻኹምን ትነግሩና ኢኹም ሰላም ክንብለኩም ኢና ሽዑ ናብቲ ዝቕፅል ዘሎ መደብና ክንከይድና እስኪ ንመጀመርያ ግዜ ናብ ራሕቦት ቤተ ክርስቲያን ዝመጻኹም ናብዛ ማሕበር ተሳቲፍኩም ዘይትፈልጡ ቅድሚ ሕጂ ተላሊኹምና ዘይትፈልጡ ኣሕዋት እንተደኣ ኣለኹም ሰላም ክንብለኩም ኣእዳውኩም ካብ ዘለኹም ሓፍ ተቢልኩም ጽቡቕ ነይሩ በዚ ወገን እዚ መጀመርያ ግዜ ዝመጻኹም ጎይታ ይባርኪ ካብ ዘለኹም ሓፍ ኢልኩም ሽምክን
ብሓቂ እግዚኣብሔር ነቲ ንወለዶና ንኽንትክእ ከማን እግዚኣብሔር እዚ ጸጋ እዚ ስለ ዝሃበና ሽሙ ብሩኽ ይኹን ኣምላኽ ዝተመስገነ ይኹን ቁርብተይ እዞም ኣሕዋትና እንዳ መባን 20 እንዳወፀ ከሎ ኣብዛ ዓመት እዚ ኣብ ናይ ህፃናት ኣገልግሎት ኣምላኽ ዝገበረልና ጽቡቕ እንታይ ምዃኑ ሒደት ክነግረኩም የ5 ደቂቃ ድወስድ ብዙሕ ኣይክዛረብኒ ማለት እዩ ኣምላኽ መስገን ኣብዛ ዓመት እዚ ናይ ህፃናት ኣገልግሎት ብተሳትፎ ህፃናት ኣዝዩ ዘገርም እዩ ነይሩ ማለት ብተሳትፎ ህፃናት ኣዝዩ ዘገርም ነይሩ እቲ ቁጥሪ ናይ ተሳትፎ ህፃናት ብሱሳ ሚእታዊት ዓብዩ ማለት እዩ ካብ ዝነበረና ቁጥሪ ብሱሳ ሚእታዊት ዓብዩ እዚ ጥራይ ደይኮነ ተሳትፎ ምብዛሕ ጥራይ ደይኮነ ኣቴንዳንስ ድማ ልዕሊ 95 ሚእታዊት ነይሩ ቀጻሊ ማለት ሓደ ግዜ እቶም ደቅና ኣብዚ ንሕና ክንውሕድ ከለናስ ኣብ ላዕሊ ሙቃልያ ኩሉ ግዜ ባይዘወይ ቆፀራ ንገብር ኢና ሓራይ ከም ዳዊት ቆፂርኩም ህዝብኩም ኣይትበሉና እምበር ቁጥሪ ይቆጥርዮም ዞም ዲያቆናት ከይዶም ክንደይ ሰብ ከም ዝመፀ እቲ ኣብ ኣኼባና ዘሎ ህዝቢ ቸክ ይግበር እዩ ማለት ቸክ ክንገብሮ ከለና ናይ ኣብዚ ጉባኤ እዚ ቁጥሪ ይወርድ ሞ ኣብ ናይ ህፃናት ምስከድካ ግን እቲ ቁጥሪ ኣይወርድን እዩ ማለት እጂ ቶም ህፃናት እዮም ቀዲሞምና ዝኸዱ ዘለዉ ክንብል ንኽእል ኢና ብሓፂር ሊትራሊ ስፒኪንግ እቲ ዘገርም ቶም ህፃናት ኣብዚ ወለዶም ዘይሳተፉ ህፃናት ኣዝዮም ብዙሓት እዮም ዝመፁና ዝሓለፈ ተዛሪብና ነርና ማለት እዚ ከዓ ኣዝዩ ዘገርም እዩ ማለት ስለዚ ብቁጥሪ ብዙሕ ብተሳትፎ ከዓ እሙንነት ከዓ ቀጻልነት ዘለዎ ዓመት ነይሩ ስለዚ it was a very good year ማለት እዩ ኣምላኽ ዝተመስገነ ይኹን ኣብ ልዕሊ እዚ እቶም መምሃራንን እቶም ኣገልገልትን ነዚ ድማ ብኹሉ ተሳትፎኦም ዕዙዝ ዝነበረሉ ዓመት እዩ ዝነበረ ክንልምን ኣይድለናን ብዙሕ ግዜ መፂና ድማ ንዑባ ኣገልግሉ ኣብ ናይ ህፃናት ኣይበልናን ዳርጋ ዝሓለፈ ዓመት ማለት እዩ እግዚኣብሔር ብእኹላት መምሃራን ስለ ዝባረኸና እዩ ወዲእና ግን ኣይኮንናን ኣምላኽ መስገን we need more of them ማለት እዩ ብዙሓት ናይ ህፃናት መምሃራን የድልዩና እዮም ልብኹም ኣብዚ እንተ ደኣ ሃልዩ ኮይኑ ኣምላኽካ ንእሽተይ ዋላ ትኹን ከምታ ኩሉ ግዜ ንብላ ማለት ንእሽተይ ዋላ ቅንኣት እንተ ደኣ ኣላትኩም እዚ ደገዚ ክፉት እዩ ማለት እዩ ኣምላኽ መስገን ምሳና ኮይንኩም ሓቢርኩም ንኸተገልግሉ ኩሉ ግዜ ንዕድመኩም ማለት እዩ ኣምላኽ ዝተመስገነ ይኹን ናይ ህፃናት ኣገልግሎት ዝነበሮ ሕፅረታት ብልግሲ ወለድን ብመምሃራን ተሸፊኑ ማለት እዩ ሓደ ብዙሕ ጉድለታት ነይሩና ናይ ስቴሽነሪ ፕሪንተርስ ኣይነበረና ናይ ኤሌክትሮኒክ ኣቑሑት ዋሕዲ ነይሩና ንቸርች ናይ ህፃናት ሚኒስትሪ ኣይልምኑን እዮም ማለት እዩ ሓራይዶ ስለዚ ኣብ ዝላዕሊ ትሪእዎን ፀኒሕኩም እሽቶተን ገንዘብቴን ናይዘን ኣብቲ ነይሩ ዝነበራ ናይ ኤግዚቢሽን ስእሊ ንሱ ምስተሸጠ ካብኡ ብዝመፀ ኣታዊ ነቲ ናይ ህፃናት ኣገልግሎት እዩ ዝውዕል ማለት ስለዚ ደቅና ዝሰኣልዎ ደቅና ዝሰርሕዎ ስራሕ ክንከፍል ከለና ነቲ ናይ ህፃናት ኣገልግሎት ንምሽፋን እዩ ስለዚ በዚ ኩሉ ዝተዋፀ ኣብ ድሕሪትን ቤከሪስ ኩኪስ ዶልሽን ኩሉ ዝብላዕ ነገርን ኣዳልዮም ኣለው እዚ ባዕሎም ቶም ደቅና ሰንኪቶም ዘምፅዎ ዝሰርሕዎ እዩ ማለት ስለዚ ነዚ ዘገልገልዎ እዩ ስለዚ ኩሉና ከፊልካ ያለው ማዓንቲ ማለት እዩ ብጀካ ኣልማዝ ካልእ ሰብ ክኸፍል እዩ ማለት ጋሻ ኢልኩም ሒድኩም ስራሕ ስለ ዘይበልኩም ስለዚ ከከፊልና ካብቲ ደገ ክንበልዕ ኢና ቶም እንድሕጂ ከይከፍል ዝደሊ ጋሻ ተሎ ሪኦም ስለ ዘለኹ ኣጋይሲ ኢልኩም ሓፍ ከተብሉ ትኽእሉ ኢኹም ማለት ክንላለይኩም ጎይታ ይባረኩም ተዚዮ ኮይኑ ከነኽፍለኩም ኢና በቲ ኣምላኽ መስገን ስለዚ እዚ ከዓ ነቲ ናይ ህፃናት ኣገልግሎት ንዕኡ ንምሕጋዝ ተባሂሉ ዝኸውን እዩ ስለዚ ብሓጎስ ከምኡ ክንገብሮ ትዕደሙ ኣለኹም እግዚኣብሔር ይባረኩም እዚ ክፍልታት ናይ ህፃናት ኣገልግሎት ምስቲ ናይ ዓውደ ኣዋርሕ ክፍልታትና ምስኡ ተጋጢሙ እዩ እንደገና ማለት እዩ ቅድሚ ሕጂ ናይ ቤት ትምህርቲ ዓውደ ኣዋርሕ ተጋጢሙ ቅድሚ ሕጂ ጃንዋሪ ዝጅምር ነይሩ ትምህርትና ካብ ጃንዋሪ ክሳዕ ዲሰምበር ኢና ንምህሮም ነርና ኣብ ዲሰምበር ንውድእ ሓድሽ ካሪክለም ከዓ ጃንዋሪ ንጅምር ነርና ቶም ደቅና ከዓ ካብ ክላስ ናብ ክላስ ሽዑ ኢና ነግዕዞም ነርና እዚ ዓመት እዚ ካብ ሰፕተምበር ጀሚርና ማለት እዩ ካብ መስከረም ጀሚርና ነቲ በብክፍሎም ጌርናዮም ማለት እዩ ቀዳማይ ክፍልን ካልኣይን ብሓንሳ ኪንደርጋርተንን ገለን ብሓንሳ ክሓልፉ ከለዉ ኪንደርጋርተን ድማ ብሓንሳ ናብ ክላስ ነግዕዞም ማለት እዩ ኣብኡ ዝነበረና ኮንፊውዥን ኩሉ ኣልጊስናዮ ኣብዛ ዓመት እዚ ስለዚ ምናልባት ምድንጋራት ከሂሉ ኣብዛ ዓመት ዝጀሚርና ያልና ከምኡ ከዓ ክንቅፅል ኢና ማለት እዩ ኣምላኽ መስገን ብፍላይ ማለት እዩ ነቲ ኣብዚ ሕጂ ክትሪእዎ ፀኒሕኩም ዶ ልብሲ ገይሮም ደቅና ከገልግሉ ፀኒሖም ካብቲ ዘገርም ኩሎም እዮም ተኸዲኖም መፅኦም ዶ ንኩሎም ዝኸውን ክዳን ኣሎና ማለት እዩ ኣምላኽ መስገን ኣብዚ ሓለፈ መጀመርያ ሪኢኹሞ ነርኩም ኤፕሪል ናይ ትንሳኤ በዓል ብሓንሳእ ከነብዕል ከለና ንመጀመርያ ግዜ ሽዑ ክዳን ዝተኸድንሉ ግዜ ሽዑ እዩ ዝነበረ ማለት ሽዑ እዋን ሓንቲ ቤተሰብ $1,000 ብምኽፋል ነቲ ክዳን ብምሉኡ ሸፊናቶ ማለት እዩ እቲ ብድሕሪኡ ሕጂ ኣስዒብና ዘምፃናዮ ድማ ሓደ ቤተሰብ
أبرئستي قدم حجي حدا شح وفيهم نيرهم نت ستيشنري نزخول وصعيتات نمشفان برينتر نمجزع شح قش وفيهم نيرهم شو مم ديت قصد له شمنا أي تقص سلازبوليو مات أبزد ما عندنا خالق أجزاء خالق شح بمسح كل تشح بمبركات ما نزي وصعيتاتنا كله خنشفن حق زومنا اللو مات أبرئسيو أزي أقول سلازني بردما ثم مهارنا هيتانات بملهم بعلهم جنزبهم أواتيهم أبرئستي زجلجلوا أجلجلوا تنجزيهم جنزبهم كل أواتيهم نزي شفينهم مخبيت خرسان ولا حنتي أي وسدون مالتي أملاخ استمسكنه سأزقوي تاي باركم بلولنا أجزاء بهير استمسكنه خالق بيت سب دما هو حدا $1 وفيهم لنا خالق بيت سب نيشح نا أمريكان دولار وفيهم لنا نيرهم مالتي أملاخ مسكن سلزي بزي بتعمينا أملاخنا مسكنه بتاقعي thank you بلولنا أجزاء بهير مسكن السوم عبز سلزلو they know مالتي أملاخ مسكن قويتها أبزحوا يبارككم يعني حكي we feel great مالتي مشو خمسة عينات لغسي كنري خلنا نا أملاخ أزينا إنا نمسكنه أجزاء بهير استمسكنهم دكنا بنباب متحف قدس معرينا يم زخدو مالتي لو معنتي متحف قدس ناي منباب ناي شلمات كهلونا تحاسبوا نيرو أقاط عمي قرب تيزر تبينا موداتها هولات قطرنا يدكنا خن أكبر سلزي خالنا كانت رفن كان حلفن سب انت خيني شجر كنا بديسمبر عساجرنا لنا كساحجي نحدش كيدان بملوز ودو نتي بلو كيدان دمام سانا خوينهم حبيرهم زنبوبو زلو دكنا لعلي إسرائيل مالتي إذا كذا جرمي أملاخ مسكن كبرنا قوي تاري هون بتقعد كاس لزيا أبتني حدش عمت مدمنا دما مستيوم عبيت غيرنا نعوم كنشلو مينا أملاخ استمسكنه هون أبز عمت زي فلو يزجبرناو كل جزء نتسللو زنبرنا جزء أبهير كأزرد أننا نتايو special needs دلهم قلعود كل جزء مستوم كالو دكنا تحوي سوم يوم زمهور نيرهم نعوم زخون special attention أي نبرنا نعوز خون ترينيز وصلوا أحوات هاللونا بوتا صعجي يبلان إذا بوتا بتعمي يصبنا وهول كفلتات يبلان أب حدا خفلي فلاحان تخفلي فيز كلاس تبهال ماتيو أبا لعل 4 5 7 كلوس 5 زخون قلعتهم تمزجيبهم أبسم بس بدما خباب سلاسان شعتن قلعت يكوبو مالتي أفتخلا حاجة زيو تتعاقتي جن لو ما عملت فلي زجبرنا نجار تايو special needs نزلهم قول عدما فلينا نبينهم خال ممر بب سنبتو مديمنا كنجلجلهم جميرنا علنا مالتي جزء بهير سلزخاء شمو بروح يكون أملاخ مسكن قال تزعبي دست بلنا أنا بحكي دست بلنا نعك دست تيني هتانات أجرجلوت كيدو أموج أرشاد زازم بزوم كارج نبلهم كلاس بزوم أبزل على مجمع رح نجمر كلنا زمرونا بقوم غيرنا نزازمو مالتي أبز حلف سامر كم تزرعهمو كباب شومون تزخونو دكنا نايمايت أمكت وسيلو مالو مات نايمايت أمكت وسيلو أبز محبرس تحويسو مالو أب أجرجلوت توفيو مالو مات كموها إذا أجرجلوت سي أب كل التقنا حنت جزء نايبايبل ستادي جزء لاتهم ناي بايبل ستادي تراي يقبروا أبز عربي مشت دامتو بايبل ستادي يقبريهم أب كل جزء دما أب فلاي أبتي مقت أبز خانوا له جزء دما إن ده تراقبوا بحنسا جزء حلو فيهم every Sunday دما بس دحريت اللي سبعا جلن زخانوا يوم توم teenagers دلونا ناي بعلهم سرع تمرتي علوم حدا خافتي أبزي كوينو كمسكرز أنا حقولها دست بلن دما خافتي نحنا أم محبرنا وشتي زدالنا كاريكلامي مايتي نظام كارج نحنا بعلنا بزدالنا تمرتيهم تاشو مزجورو مات زم هارو مات نحنا هنا عدالينيا كابوها تقيسو لو ما أنت حدا خبت زجرمني ببالو نعمله أزي أمسكينيو مات عمله مسك كابت تمهار كان تايلوس بحر ذكركم مخنكم justification سي تاني هو تيست لو تأخبل سمعهم ونيركم حقيقة خبت زدالنا كاريكلامي سينيرو مات زغا بتعرنا بجبرنا زي كونس قويت يسوع كريستوس أمسكر بزجبرو جبري كم زخانة نايمد حنا نجر ترديوني إلو مات في جزء بهير مسك زغا زجرم نجري نخ كمسكر كله عن تيري هم أوشتهم نحل حدهم فقرس لازلهم توم قطعهم زنحة ما دك خفلوا يوم مالتي حكينا دك خفلوا يوم شجر كله نخلو أوشت إيجال حتى كله نخلو نبتهم بتصوتي زخيد نتعزمت زلاسمون دما بوست يجبركم لنا تاني حمو جزء بهير استمسكن يكون سلازي أقل قلوت زي كبري نقول تاي يكون أملاخ مسكن يسوع قوي تاي هاليلويا خالي بزوحة announcement نيرني ده حركة اختمالي سخم الله سكم يخيدكم من أنتي زي أبهيري مسكن توم من البعض زي تفلتو قال عايش رأيكم سلازل لهم إذا ما حبرزي كأتالي سنبت ساعة حدم فرق عن جمري أقل قلوتنا حدم فرق عن لك ناي مشت جمر ناي تقولت ناي أملخو ناي زي أبهير قالن ناي fellowship ناي شاهين ناي كورسن جزين دما سنبت كأتالي قالنا أو رح حنت جزي
درار قويتا نسرع بحنساء حبيرنا درار قويتا نكافل كل جزء أب حمص كاب ساعة حموشن فرع عن جميرنا نايت صلوت بتصوم صلوت نوعلنا حبيرنا أبزي نتصلي أب صوم المولود ما قد صالي كاب ساعة حموش وقحتا جميرو ساعة شوعات تزخون كل جزء قد صالي صلوت علينا وقحتا مالتي أملاخ مسكن زي قد صالي مدام ناي في اللايدماتهم كلهم أبالات زخنان أب كبابينا دما فقدنا زخنا زبلنا دما أب كبابينا أبايتي أقلقلوت علينا ما حبر كأنس it takes it seriously كلنا أو كنحبر ما حبر تعدمكم الله جزء أبهير يبارككم قويتا أبزح يبارككم نبقى جزء أبهير كن كيدنا مالتي أملاخ مسكين لو ما أنتي بقى جزء أبهير زقل قلنا حنا هني وجزء أبهير مسكين لو مي كلها بهتاناتن بمرسياتن يأخذكم سلزي هني حين مجمع جزء لو ما أنت خجل قلنا لذي بداعي كن قبلوا هنا مالتي thank you أملاخ مسكين نقولي ترى شباب نمسافر دينا يقبوا يا حكي لو ما أنت أنا نسخاتكم أبستأكيد نازلنا بس توليد الناس مسينا أبستأكيد لنا أملاخ سب زخون اللو يبلنا نير أنت إرمينا بوجيرو خاي كتسلون نبرت سبكتي له خلله تزغط سلو ما حشان يروح خلله مديا بايلين إني أقول لهم تسمعوا النيرنا anyway الروح سلدت قعاب زبك عنا أملاك أنا عين زاقل لوت زي أمون جيرو بمغصارو تعمي إذا مسكونن جابر أملاخنا أقل قلت خان عاخاتكم it's a privilege أنا actually أبكر مخون كينا زي كقلقل بزح زق بعنا يمثلنني يجن كم تنزكاري أسأج أخب بصحو نعيك بس يحن بزمسير لهم مالتيو نزنا يحسنا تأقول قلوت زقبرو اسكا إجابير عملا خيوارو كم بلوم قال لي لا يكون نا نقول يوم زرعه مالو نوح زبل عوار حاتم جميرمو قال لي لا يكون واجاز خافوا له ملو ما عندي كابسرهم داموس وخسايز قبرونا عملاخ عزيزي يبارككم كابنا عشتهم كساعة بيتهم جابير عملاخ عزيزي يبارككم بما صار تاجزي توسيدا سلزلا بستخال النمتن بوزحين وحالكم ني حصرا بيلغن حدا قال ككافلوكم تا وسط يزلوك قال زكافلوكم لما عندي اتتولده برهان زبري يخبلوكم كلنا مصحف قدسنا حيزنا أب تنبيت إسياس معرفة تشعة زولك قال نكفتنا مو حبيرنا خنم ببينا تنبيت إسياس كاب معرفة تشعة كفقد حدا جنبيرنا كسافدي شوعات زلوا حبيرنا خن كسافدي شوعات زلوا كسافدي شوعات زلوا كسافدي شو مونت زلوا حبيرنا خن ببينا دخيلنا خب زلنا حفيلنا بزجاج استلم دس لزغنا مش ميسوس تقال كم بوه جناخه أبتأ تشجر حجرسي سلماتي كنبرنيو أبت زمن قدم نمدر زالونن نمدر نفتالي من كم زك على لن كمو أبت دحراي زمن نمنجد بحري نمعدو يوردانوس نتنا يهزاب قليلا كخبرايو تاب سلمات زملالس حزبي عبي برهان رأيه نتو عمدر ديناموتن زنبرون برهان أبرهالهم نتهزبي أبزحكايو حقوسم كعبي خايو كم تحقوس كوعن كم تمركوخ ما أقول خلوا زحقوسون كمو أبكر مخاي حقوسو نرعد صورون نبتر منكوبن نسلع جفعيون كم بمعالت ميدان جركا سبر كايو سب أوجئ تعتقو زبل أطوار بدم التعلس كدان كندد حود ما كبل عيومه التجزات كا أمونكو بيو هسان توليد النايو ودون تواهبنا يمو
ትግዛቱ ኸ ኣመንኩብ እዩ ስሙ እውን ግሩም መካር ብርቱ ኣምላኽ ኣቦ ዘለዓለም መስፍን ሰላም ክስመ እዩ ብፍርድን ብጽድቅን ካብ ሕጂ ክሳዕ ዘለዓለም ምንቲ ከጽንዓን ከቁማን ኣብ ዙፋን ዳዊት ኣብ መንግስቱን ዕቤትን ግዛኣቱን ሰላሙን መወዳእታ ይብሉን ቅንዓት እግዚአብሔር ጎይታ ሰራዊት እዚ ክገብር እዩ እግዚአብሔር ናብ ያዕቆብ ቃል ሰደደ እዚ እውን ኣብ እስራኤል ወደቀ ይብል ኣሜን ዘለኹም መኸፈሉ በዚ መዓልቲ እዚ ክሓስብ ከለኹ ጎይታና ኢየሱስ ክርስቶስ ተወለደሉ ታይም ጎይታና ኢየሱስ ክርስቶስ ሰብ ክኾነሉ እዚ ናይ እግዚአብሔር ፕላን ቢ ኣይኮነን ነይሩ እዚ እግዚአብሔር ኣምላኽ ቅድሚ ዘመናት ዝመደቦ እዩ ዘገርም እዚ ካብ እምሮኻ ውፅእ ዝበለ እዩ ንኽትርድኦ ጭንቂ እዩ ነዚ ነገር ዝምሰማዓኻ ኣብ ዘዳግም ምዕራፍ 29 ዘሎ ቃል ምዕራፍ 29 ፍቅዲ 29 ዘሎ ቃል ብኡ ጌርካ ጥራሕ ክትዛዝሞ እቲ ስውር ዘበለ ናይ እግዚአብሔር ኣምላኽና እዩ ምክንያቱ ስለምንታይ ከም ዝኾይኑ እግዚአብሔር ኣምላኽ ሰብ ከይፈጠረስ ንወዱ ሰብ ከም ዝገብሮ ግን እግዚአብሔር ኣምላኽ መዲቡ ከምቲ ንፈልጦ ኣብ ቀዳማይ ጴጥሮስ ከም ዝብል ቃል ኣሎ ንሱ ቅድሚ ምስራት ዓለም ተመደበ ኣብዚ መወዳእታ ዘመን ግን ምእንታኻትኩም እንታይ ገበረ ይብል ተጋህደ ይብል እዚ ቅድሚ ምስራት ዓለም ተመደበ ኢየሱስ ኣብዚ መወዳእታ ዘመን ምእንታና ዝተጋህደሉ መወዳእታ ዘመን ዝብሎ ዘሎ ጎይታና ኢየሱስ ክርስቶስ ስጋ ዘለበሰሉ ማለት ጎይታና ኢየሱስ ክርስቶስ ታናቱ ፈርስት ካሚንግ ዝነበረት እዩ ዘመልክት ዘሎ ምክንያቱ ናይ ጎይታና ኢየሱስ ክርስቶስ ፈርስት ካሚንግ ኩሉ ሰዕ ናይ መወዳእታ ዘመን ካ ዝጀመረሉ እሱ ስለ ዝኾነ ማለት እዩ ፈርስት ካሚንግ ኩሉ ሰዕ እቲ ኦልድ ተስታመንት ፕሮፌሲ ዝፍጸመሉ ታይም እዩ at the same time ካ እቲ ኢንድ ታይም ካ ዝጀምረሉ እዩ እዚ ናይ ጎይታና ኢየሱስ ክርስቶስ ሙላድ ግን ንደቂ ሰባት ተስፋ ኮይኑ ዝተዋህበ ኣብታ መጀመርታ ኣዳምና ሔዋን ብምኽንያት ዘይምእዛዝ ክወድቁም ከለው እግዚአብሔር ኣምላኽ ነታ ሰበይትን ነቲ ተመን ናምፂዎም ነቲ ዘስሓቱ ኣብታ ሰዓት እንታይ እዩ እግዚአብሔር ኣምላኽ ንሰባት እንታይ ሂቡ ተስፋ ሂቡ እዚ ቃል እዚ ኣብ ዘፍጥረት ምዕራፍ 3 ንረኽቦ ኢና ካብ ፍቅዲ 15 ዘሎ ማለት እዩ እግዚአብሔር ኣምላኽ ነታ ሰበይቲ ምፂዋ ነቲ ገበልካ ምፂዎ ሽዑ ሓደ ነገር ተዛሪቡ ኣመንጎኻን እንታይ ገብር ኣለኹ እያ ትብል ጽልእ ተክል ኣለኹ ኣመንጎ ዘርእኻን ኣመንጎ ዘርአን ድማ ጽልእ ተክል ኣለኹ እቲ ዘርእኻ ዝብሎ ዘሎ እቲ ዘርአ ዝብሎ ዘሎ ንክርስቶስ እዩ ዘመልክት ዘሎ እሱ እቲ ዘርኢ ጎይታና ኢየሱስ ክርስቶስ እዩ ብዛዕባ ዘርኢ እዚ ኣብ ገላትያ ምዕራፍ 4 ይዛረብ እዩ ሓደ ነገር ከሪእኩም እየ እግዚአብሔር ኣምላኽ ነዚ ተስፋ እዚ ክህብ እንከሎ እዚ ተስፋ ክህብ ከሎ በቃ ሰባት ዳ ወዲቆም እንዲም ሕጂስ ክድሕኑ ዝኽእሉስ ወደይ ወላ ክሰደሉ ኢሉ ሓሲቡ ይኮነን እግዚአብሔር ኣምላኽ ነዚ እኮ ጎይታና ኢየሱስ ክርስቶስ ከምዚ ኢሉ ተዛሪቡ መጽሓፍቲ ኩላቶም ብዛዕባ እዮም ዝዛረቡ ሓደ ነገር ድሓር ክንርኢ ኢና ኣብ ዘፍጥረት ምዕራፍ 1 እግዚአብሔር ኣምላኽ ኣብ ሓድሽ ኪዳን ኮይኑ ዝፍጽሞ ከም ተዛረበ ስለምንታይ ከም ላልና ምስለኩም እግዚአብሔር ኣምላኽ ነዛ ሰበይቲ እዚ ቃል እዚ ምስሃባ ነዚ ገበልካ እዚ ነገር እዚ ምስ ነገሮ ካብቲ ሰዓት ጀሚሩ እቲ ጸላይ ነዘር ዝኸጥፎ ብዙሕ ነገር ፈቲን እዩ ሓደ ካብታ ዝጀመረሉ ታይም ካብኣ ክንብገስ ኢና ካብኡ ቀፂልና ሽዑ ናብቲ መልእኽተይ ዘሎ ናብኡ ክንኣቱ ኢና ማለት እዩ መጀመርታ እዚ ተስፋ ዝምስኣትዎም
አዳምና ሔዋን ቆልዓ ወሊዶም መጀመሪያ ዝወለድዎ ንቃየል ነይሩ ድሕሪ ቃየል ከዓ ንአቤል ወሊዶም መጽሐፍ ቅዱስ ክዛረብ ከሎ ቃየል ከዓ ካብቱ እኩይ ነበረ ብለና ኣብ ቀዳማይ ዮሐንስ ክዛረብ ከሎ ቃየል ከዓ ንሓው እንታይ ገበሩ እያ ትብል ቀናኣሉ እሞ ንሓው እንታይ ገበሩ እያ ትብል ቀተሎ ስለምንታይ ቀቲልዎ እግዚአብሔር አምላኽ ኣብ መንጎዞም ክልተ ዘርኢ ተስፋ ኣትዩ ስለ ዘሎ ነዘርኢ ከጥፍኦ ደሊ ነይሩ ምክንያቱ እንታይ ኢሉ ኢልዎ ነይሩ እሱ ርእስኻ ክጨፍልቕ እዩ እስኻ ድማ ሸኾኑ ክትነክስ ኢኻ ኢልዎ ነይሩ ስለዚ ርእሰይ ክጨፍልቐኒ እንከሎ ኣነ ቀልጢፈ ከጥፎ የብል ነይሩ ዳስዋይ መጀመርታ ንአቤል ክቆትሎ ከሎ ንረኽቦ ናይ ጎይታና ኢየሱስ ክርስቶስ ላይን ኤጅ ካበይ ክመጽእ ከሎ ንረኽቦ ናይ ጎይታና ኢየሱስ ክርስቶስ ላይን ኤጅ ካብ ቃየል ኣይኮነን ድሕሪ እዚ ነገር እዚ አዳምና ሔዋን አቤል ምስ ሞተ ቃየል ዝበሃል ህፃን ወሊዶም ሴት ዝበሃል ቆልዓ ወሊዶም ንሴት ምስ ወለድዎ መጽሓፍ ቅዱስ እንታይ ከምዝብል ትፈልጡ ዲኹም ሔዋን ከዓ ብለና እግዚአብሔር አምላኽ ኣብ ክንዲ እቲ ቃየል ዝቐተሉ አቤል ካልእ ፍረኸርሲ ተኪእለዩ ኢላስ ኣብ ክንደይ እያ ትብል ሴት ሰመየቶ ይብል እግዚአብሔር አምላኽ ነቲ ዘርኢ ብኡ ገይሩ የህዲምዎ ነዚ ኣብ ዘመናት ሙሉእ ነቲ ዘርኢ ከጥፎ ብዙሕ ነገር ትፅዕ ነይሩ ነው ግን እሱ ኣይጠፈን እዩ ብዛዕባ እዚ ነገር እዚ ሓደ ሞርክሳ ክገብረና መታን ኣብ ወንጌላት ዘሎ ቃል ሓደ ክርእየኩም እየ እቲ ስእሊ ረኣይዎ እዚ ሓደ ክበኩም ዘለኹ ስእሊ ረኣይዎ ኦሬዲ ኣብ መንጎ ክልቲኦም ቃል ተኣትይዎም ዘሎ እግዚአብሔር አምላኽ ሂብዎም ዘሎ ቃል ክልቲኣቶም እቲ ሓደ ርእሱ ክጭፍልቕ ስለ ዝኾነ እቲ ከዓ ሽኾኑ ክነክስ ስለ ዝኾነ ጸላይ ጎይታና ኢየሱስ ክርስቶስ ክውለድ ድሌት የብሉን ምክንያቱ እሱ እንተተወሊዱ ርእሱ ክጭፍልቕ እዩ ነዚኡ ኣብ ወንጌል ማቴዎስ ምዕራፍ 2 ክንሪኦም ከለና ኢየሱስ ኣብ ቤተልሔም ምስ ተወልደ ይብለና ሄሮዶስ እንታይ ገበረ ይብል ሰንበደ ዝውፅፍ ኣሎ ሄሮዶስ ጥራሕ ግን ኣይኮነን ብዘላ ኢየሩሳሌም ከዓ ሰንበደት ይብል ሰብ ኣይኮነን ሰቢዱ ሲስተም ሰንቢዱ ጸላኢ ሰንቢዱ እቲ ኣጥፍኤዮ ዝብል ዝነበርኩ ዘርእስ ንሱ ለካ መፂሑ ሕጂ ኢሉ መጽሐፍ ቅዱስ ክዛረብ ከሎ ኣብ ማቴዎስ ምዕራፍ 2 ሰብ ጥበብ መፂ ይብለና ኖ ንጉሥ ኣይሁድ ሲ ተወሊዱ ኣሎ ኮኸብ ካብ ምብራቕ ርኢና ኣለና ኢሎም መፂኦም ናብ ሄሮዶስ ምስ ሓተትዎ ሄሮዶስ ክስንብድ ከሎ ንረኽቦ ብዘላ ኢየሩሳሌም ከዓ ምስኡ ክስንብድ ከሎ ንረኽባ ኣብ ሰዓት ሄሮዶስ ሓደ ነገር ገይሩ ንሳቶም መፂኦም ምስ ሓተትዎ ኣበይ ቦታ እዩ ዝውለድ ኢሎሞ እዚ ንጉሥ ኣይሁድስ ኣበይ ቦታ እዩ ዝውለድ ሄሮዶስ ከዓ ነቶም ጸሓፍትን ነቶም ካህናትን ነቶም ዓበይቲ ፀዊዑ እንታይ ኢልዎም ኣበይ እዩ ዝውለድ ንጉሥ ኣይሁድ ምክንያቱ መስያኒክ ምዃኑ ፈልጦ እዮም ሰም ንሱ ዳ ኣብ ሚክያስ ምዕራፍ 5 ዘሎ ኣቲ ካብ ማእከል ኣሻሓት ይሁዳ ዝነኣስኪ ቤተልሔም ኤፍራታ እቲ ምውፅኡ ካብ ጥንቲ ዝኾነ ስሙ ይባረኽ እሱ ምውፅኡ ካብ ጥንቲ ዝኾነ ኣብ እስራኤል ከዓ ገዛእ ዝኾን ካባኺ ዝወፅእ ተባሂልክ እዩ ስለዚ ንሱ ካብ ቤተልሔም ናይ ይሁዳ ይዝወፅእ ኢሎሞ ካብዛ ሰዓት እዚኣ ነዞም ሰባት እዚኦም እንታይ ገይርዎም ኣብ ቤተልሔም ናይ ይሁዳ ዝውለድ ሞ ከይድኩም ንስኹም ስገድሉ ሰጊድኩም ምስ መጻኹም ንዓይ ንገሩኒ ኣነ ከዓ ከይደ ክሰግደሉ እየ ክሰግደሉ እኮ ደሊ ይኮነን እቲ ጽላ ኣብ መንጎ ሰባት ኣይኮነን ኣብ መንጎ ጸላእቲ እዩ ዘሎ መጽሐፍ ቅዱስ ክዛረብ ከሎ እቶም ሰብ ምብራቕ ከዱ ይብለና ከይዶም ምስ ሰገድሉ ብለይቲ መልኣኽ እግዚአብሔር ተራእዮም ሞ ናብ ሄሮዶስ ከይምለሱ መልኣኽ እግዚአብሔር ምስ ነግሮም ብኻልእ መንገዲ ገይሮም ከዱ ሄሮዶስ እዞም ሰብ ጥበብ እዚኦም ከም ዘታለልዎ ምስ ሰምዐ እቲ ናቱ ሓርቆት ኣብኦም ኣይኮነን ኣውዲቕዎ ባይዘወይ ምክንያቱ ጸላኢ ዘለዎም እዞም ሰባት ኣይኮነን ምስቲ ዘርእዩ ስቲል እዞም ሰባት እዚኣቶም በቲ ዝመፅዎ ዘይኮነ ብኻልእ መንገዲ ገይሮም ክምለሱ ከለዉ ንረኽቦም ሄሮዶስ ሓረቐ
ካብታ ሰዓት ሓደ ነገር ገይሩ እዚ ህፃን እዚ ካብ ዝውለድ ክንደ ዕድመ ገይሩ ኾን ኢሉ ሓታቲቱ ኣብ መወዳእታ ካብ 2 ዓመት ንታሕቲ ዘለው ኢሉ ስለዚ ካብ መንጎ 2 ዓመት ንታሕቲ ዘለው ከጥፍያ ኢሉ ካብዞም ኩሎም ተጥፍየስ ኢሉ ኣይስእኖን እየ ዘርኢ ኢሉ ነዘር እዚ ይስእኖን ኢሉ ግና ከምቲ ጽሑፍ ንወደይ ካብ ግብጽ ጸዋዕኽዎ ዝብል ጽሑፍ ምእንቲ ክፍጸም መልአኽ እግዚአብሔር ብለይቲ ናብ ዮሴፍ ሕጹም ማርያም ከደሞ ብለና ነቲ ህፃንን ነድዩን ሒዝካ ናበይ ክድ ኢልዎ ንግብጽ ኸድ ምክንያቱ አልቲሜት ኮይንዎ ዘሎ ኣምላኽ ሰብ ዝኾነሉ ምስጢር እዩ ባይዞይ ነቶም ዝወደቑ ሰባት መታን ከልዕሎም ይመጽ እዩ ነዚ ኣብ ትንቢተ ኤርምያስ ዘሎ ትንቢት መታን ክፍጸም ራሄል ከዓ ምእንቲ ደቃ ብኸየት ዝብል ጽሑፍ ዘሎ ጠፊኦም እሞ ምእባድ ኣበየት ይብል ስለምንታይ ደቃ ኣብቲ ሰዓት ትመይቶም ንምንታይ ዝኹሉ ኮይኑ ነቲ ዘርኢ ከጥፍእ እቲ ዘርኢ ግን ኣይጠፍእን ይሱ ዳስ ዋይና ንሕና ካብ ዘይንጠፍእ ዘርኢ ዝወፃና መጽሓፍ ቅዱስ ክዛረብ ከሎ እቲ ደላይ እዚ ህፃን እዚ ጠፊዩ እሞ መይቱ እሞ ነዚ ህፃን ነድዩን ሒዝካ ናዝሬት ስለምንታይ ናዝሬታዊ ክበሃል ይፅሑፍ ኣሎ ምክንያቱ ንሱ ኣብ ብሉይ ኪዳን ዘሎ ትንቢታት ክፍጽም እያ መፅዩ መጽሓፍቲ ኩላቶም ብዛዕባ የሱስ ጥራሕ ምዘረቡ ጎይታና የሱስ ክርስቶስ ኣብዚ ሰዓት እዚ ወዲ 30 ዓመት ክሳዕ ዝኸውን ወዲ ፀራቡ ኮይኑ ዓብዩ ባይዘወይ ቲንክ ግበርዎ ኣምላኽ እዩ ኣብዚ ምድሪ ኤግዚስት ገይሩ ዘሎ ብጣዕሚ ዝገርመኒ ቃል ኣሎ ኣብ ወንጌል ዮሐንስ ምዕራፍ 1 ከም ዝብል ቃል ኣሎ ብዛዕባ ዮሐንስ ተዛሪቡ ጸኒሑ ግን መልእኽቱ ብዛዕባ ዮሐንስ ኣይኮነን ብዛዕባ የሱስ ክዛረብ ደልዩ ዮሐንስ ስሙ ሰብኣይ ካብ ኣምላኽ ተልዩ ክተንስአ ይብል ብዛዕባ ብርሃን ዳ ክምስክር መጸንበር ንሱስ ብርሃን ኣይነበረን ይብል ቀፂሉ እንታይ ከም ዝብል ትፈልጡ እቲ ንነፍሱ ወከፍ ሰብ ዘብሪ ብርሃን ሓቂ ናብ ዓለም ይመጽእ ነበረ ኣብ ዓለም ነበረ ዓለም ካብ ብኡ ኾነት ዓለም ብኡ ኾነት ንዓጭንቂ እዩ እቲ ፈጣረስ ኣብታ ዝፈጠራ ምድሪ መጽኡ ኤግዚስት ገይሩ እዚ እንታይ እቲ ምስጢሩ ንዓይና ዓኻትኩም ከልዕል እዩ he is the humble servant ዝመጸሉ ቦታ ዝተወለደሉ ቦታ ክውለድ ከሎ ካበይ ተወሊዱ ኣንተ ካብ ማእከል ኣሽሓት ዝነኣስክ ቤተልሔም ኤፍራታ ኢልዎ ካብታ ቤተልሔም ሲ ካብታ ዝነኣሰት ካብ መንጎ ኣሽሓት ይሁዳ ዝነኣሰት ካብኣ መጽዩ ኣብ መብልዕ ማል ተወሊዱ ብለና ነይሩ ዓንቱ ኤርሚ he is humble ሰብ ከምኡ ይከውንን እሱ ዝኾኖ ንዓይና ዓኻትኩም ሰብ ክገብረና ነቲ ጠፊኡ ዝነበረ መጽሓፍ ቅዱስ ክዛረብ ከሎ ኩሎም ሓጢኦም ክብሪ ኣምላኽ ስኢኖም ይብለና ኩሎም ሓጢኦም ግን ንሱ ከነን መጽኡ ደልይዎ ዝነበረ እሱ ነዞም ዝወደቑስ ከልዕሎስ ኣነ ሰብ ክኾን ኢሉ ዳስዋይ ናብ ዓለም ክኣቱ ከሎ ስጋ ዳልኻለይ ዝብሎ መስዋዕቲ ብልዕን መስተን ኣይደለኻን ምክንያቱ የሱስ መስዋዕቲ ዘቕርብን መስዋዕቲ ዝኸውንን እዩ ኮይና ደስ ይምታይ ደስ ብለና ቃል ኣሎ እቲ ኩሉ ምእንትኡ ዝኾነ ኩሉ ድማ ብኡ ዝኾነ ይብለና ንብዙሓት ውልድ ናብ ክብሪ እናእተዎም ይብል ናብ ክብሪ እናእተወ ነቲ ራእሲ ምድሓኖም ብስቅያት ክፍጽሞ ተገብኦ ኩላቶም ካብ ክብሪ ሸተት ኢሎም ወልጤም ነበሩ ሲእናዮ ነበርና ዘገርም ነገር እዩ ንሱ ግን ናብዚ ክብሪ ዝመታን ከእትወና ስሙ ካብ ዘላለም ንዘላለም ይባረኽ እዚ የሱስ እዚ ግዜ የብለይን እዚ የሱስ እዚ ወዲ 30 ዓመት ኮይኑ ልክዕ ምስ ተጠመቐ መንፈስ ቅዱስ ተመልዩ ድሕሪ መንፈስ ቅዱስ ምስ ተመልአ መጽሓፍ ቅዱስ ክዛረብ ከሎ ንፈተና ገጹ ከይድ ከሎ ንረኽቦ ምክንያቱ ሞር ናሬሽን ዝገብረልኩም ዘለኹ መታን ናብ ስእሊ ክትኣትው ደልየ መንፈስ ቅዱስ ምስ ተመልአ
ናፈተና ገጹ ከይዱ እንኮሎ ንረኽቦ ድሕሪኡ ኣገልግሎቱ ዝጀመረላ ታይም እያ ነዚያ ፖይንተይ እቲ ዝተወልደ ብርሃን ክህብ እዩ ዝበልክኹም ስለምንታይ ኣብዛ ሰዓት እዚኣ ጎይታና ኢየሱስ ክርስቶስ ኣገልግሎት ክጅምር ኣድልይዎ ነዚ መጽሓፍ ቅዱስና ንስኻትኩም ቀደም እንታይ ነበርኩም ለና ጸልማት ነበርኩም ጸልማት እንታይ ምዃኑ ክርእየኩም ሕጂ ምክንያቱ ንዓሾክ ዝገበረን ነገር ስለ ዝኾነ መጽሓፍ ቅዱስና ኢየሱስ ከዓ ድሕሪ ማእሰርቲ ዮሐንስ ንገሊላ ድሕር በለ ይብለና ናዝሬት ሓዲጉ ድማ ብለና ናብ ወሰን ዛብሎንን ንፍታሌምን ነታ ኣብ ቅፍርናሆም ዘላ ኣብታ ጥቃ ባሕሪ ኣብኣ ተቐመጠ ይብለና ስለምንታይ ድዩ እቲ ዓንቱ ኣብ ትንቢተ ኢሳያስ ነንብቦ ነበርና ቃል ክፍጽሞ እንታይ ክብል እቲ ኣብ ጸልማት ዝነብር ህዝቢ ኣብ ብርሃን ረአየ ብርሃን ማለት እንታይ ማለት ድዩ እግዚአብሔር ኣምላኽ ኣብ ዘፍጥረት ምዕራፍ 1 እቲ ኣብ ጸልማት ብርሃን ይብራህ ዝበለ ኣደስም ክደግሞ እኳ ይመጽዩ ባይዘወይ እቲ ኣብ ዘፍጥረት ምዕራፍ 1 ዘሎ ብርሃን ዝበሎ ንሱ ምሳሌያዊ እዩ እቲ ሓቀኛ ብርሃን ክርስቶስ እዩ ነዚ ኢሳያስ ቅድሚ 740 ዓመት ብዛዕባ እዚ ነገር ዝኽዛረብ ከሎ እቲ ኣብ ጸልማት ዝነብር ህዝቢ ኣብ ብርሃን ረአየ ኢልዎ ኣብ ዓድሞትን ድንያን ይመላለስ ነይሩ ግና ብርሃን ወፂሉ እዩ ስለምንታይ ብርሃን ወፂሉ ክርስቶስ ብርሃን እያ እቲ ኣብ ዘፍጥረት ኮይኑ ብርሃን ዝብል ዝነበረ እዚ ኢየሱስ እዚ ደጊሞ መጽዩ ዳስዋዩ ኣብ ምድሪ ዛብሎን መጽዩስ ተቐሚጡ ኣብታ ትሽገር ሃገር ደጊም ጸልማት ኣይኮን ተባሂሉ ኣነስ ሰብ ኣይኮነን ዝኣቱ ዘሎ ብርሃን ፐርሰን ኮይኑ ኣትሎ ኣምላኽና ስሙ ይባረኽ ምድሪ ዛብሎንን ምድሪ ንፍታሌምን መንገዲ ማዕዶ ባሕሪ ዮርዳኖስ ገሊላ ህዛብን እቲ ኣብ ጸልማት ዝነብር ህዝቢ ኣብ ብርሃን ረአየ እቲ ኣብ ዓድሞትን ድንያን ዝመላለሱሉ ዝነበረ ህዝቢ ብርሃን ወጸሉ ይብል ብርሃን زند حسب كحد نقرب لبمتيو እግዚአብሔር አምላክ ንእስራኤላውያን ካብ ምድሪ ግብጽ ከውጾም ከሎስ አውያቶም ሰሚዒሉ ንዓይና ዓኻትኩም ክበጽሐና እንከሎ እንታይ ሰሚዑ ወልሓንቲ ሰምዐን ኣብ መዝሙር ዳዊት ምዕራፍ 14 ምዕራፍ 53 ከይና ክንሪኦም ከለና እግዚአብሔር አምላክ ሓደ ኮኑ ዝደሊ እግዚአብሔር አምላክ ዝደሊ እንተደለ ኢሉስ ካብ ሰማይ ከም ዝገይሩን ቆልቆሉ ጠሚቱስ ሓደ እኳ የለን ኩሎም ሓጢኦም መንገዶም ናገበሩ ከሎስ ንሱ ግን ወደይ ክሰድድ ኢሉ ምክንያቱ ኣብ ጸልማት የማን ዘለው أنا برهان كوي نخاتيلو أتنقفناهم ذات زول برهاني أبتات شجر هاجر دقيم سألمات هاي كوني تبهل لا كريستوس برهان كوي نأتي وابت بختمه أو زجبرة أمرات ريويهم. تاتشجر هاجر كمي كم زخونة ريهم ماهم. أب يهودا زلون أب جليلا زلون أب يوردان زلو كم عصر تعدي زخلو يسعبون يرجريلو. تايم كوينهم برهان يهمس إلهم. إذا برهان نعين أخذكم كدسيم تايم مسينا. بوين جيل جيرو مسينا. نزي حوار بولس أبكالي كونتوس معرف أربعة خير خزارة كلكم زيبل. التعبس المات برهان يبرح زبل إجابير يمويلو نبرهان مالت فلتة عملاق ني برهانيو التعبس فترة معرف حد زلو إجابير عملاق وكو أبز فترة معرف حد وكو سماين مدرن فتير ده حقيقة سماين مدرن فترة مدرخ برهان ترحن نبرت مو بلنا المات قبل علم عمو نبري بلنا منفس إجابير قبل علمات يزم بنبري بلنا مو إجابير قبل المات برهان يخون بلا بلنا إذا برهان زي نعين عقدكم كمسن كله لومي ندق صلوا تايم كوين نالو حكيدو إجابير أملاك جن ألتيميتي سوي كونن علامو وانجيلو
أبز فترة معرف حدا وانجيل يزارب على يسوس زدنكيو نزي حواري بقولس كم زوزلو تابس المات برهان يبرح زبالة إجابير يمو يبلو نبرهان مالت فلتت أملاخ يبلو تابس فترة برهان زبال كوسيلو أنا وانجيل ودي سديدة زبروها برهانيلو بجد يسوع كريستوس قبل بنامره نزيه تبرهان وانجيل ناكبر كريستوس يبله زاتينا يزلنا برهان زجرن برهانيو نزي كابسلت أنت المات أوس أنا مو نبت زجرن برهان دم أتونا بلنا نبت زجرن برهان أتونا أنس نبوسح زمانات أبزفت رات معرف حدا خوينا خم بهم كله خس جابير أملاخ سبت الماس برهان يخوني له واو المات نيرس جابير أملاخ أو برهان يبراهيلو برهان كأخوينه زجرمين وانجيليو نودي سديدة ultimately زبره برهانيو بزعبو نيرو تزخون مصحف قدس كزارب كله سماين مدرن كحلفه ميزبل سيكون انت علامو بزعبا ودو يزارب سلامتكم لكم الله مصحف قدس عوتنا يسوع كريستوس ابراهيم تايديت بلنا بزعبا ودو سنتاي دي زبل يلو غويتاي نغويتاي صلات خاسي ارغص اغر خاص زخون سي ابي ماني تقمط يزبلو يلو حقيدو تقال كم بقولكم أبو إبراهيم عرف حد زل قال صاحب كروس كأخنا نبغى أخذنا أوكي أب زفترات معرف حدا أب إبراهيم معرف حدا قال كم بقولكم هفقدي شمون تجنبيرا خم بباع بزعبا ودوغنا أتاملاخي زفان كان زل عالم ينبر بتر منقص خاون بتر قنعنا صدق فتوخا عمص أخا صلاخا سلازق جابير أملاكا حلفا وصوتكا بزيت حقوس كباكا يزبل دما قويتاي نسخا كاب قدم نمدري سرت كايا سماياتون قبر أداو كام زياتهم كتوف يوم نسخا جن تنبر جابير أملاخ أبز فترة معرف حدا تابس المات برهان يبرح زبل زلو مون عين عخاتكم كا برهان زخون لنا كندقسن كلنا مسيو إلنا ندقسلو كنتسن كلنا كا وقحو نبللو اتمعالتن اتليتن جيرو زفلو يك جابير أملاخ مثالي أو من قديو بزعبا وديو بزعبا وانجيل كايو نزي أبتو سلنك يخزارب كله خمس بلنا نسخاتكم دك معالتيهم دك برهان دما يخم لنا التحداش يرساليم أبا زبره مبرهتا صحي بلان ورعخا يبلان مخنياتو زبرها لا اسو تغنشل سلازغونه التتخكلنيا مبرهتي إذن ريو زلنا يكونن ودو يسوسيو بس ما عاد تزخنا حسم كلنا تنسأل ما تنازل جابير أملاخنا تابس ما تناتملالسنا كلنا برهان يكون زبالة جابير أملاخنا بس وانجيل جيرنا عنا زبس احنا نزي مستيرو معرخ ندي عبو مخانو تمستيرو خا معرخ ندي كبين مخانو إذا كله برهان كوينو آتيو نبعل كفرناهم آتيو وانجيل زمسكر لن كتماتات أموداتك نقفن كله قيتنا يسوع كريستوس نرخبن
ويلخو كرازين نابله اتابخت كن تجبرت امرات اتابخت كن ستسب كنجر بعد سودوم تجيرو نيرو تزخون ما تخيدينا متنسحن يرني بل مغنياتو ليترالي برهاني اتيكن الساعات كن ناي تقبلكم نون نزيكو ابراهيم معرف حد تريخمو تملاخت تنغرق قال كاب صنع يبلنا حقيدو كل بدلن زي مأسازن كاو قنوع فدو خاب زقبل يبلنا مسنا يزيات بل اتا املاك كم فقادو بتامرتن تامراتنا غبره ببينو بزخونه حيلتاتنا غبره بمعدال منفس قدس انا مسكره اذا دما بيسوس كسبخ جمره يبلنا ابتم سمعوا ابانا صنعن نحنا خندز اكل مدحن اشش كنبل اي قالنا يبل يلنا مرص يبلو يلن قال امارص يلن ذكروا ديكم يسوس فريساين مصيم تمرت خنر اندلنا خاب خمس ولو بزيكا تمرتنا يوناس قال اي وهابكم يخبلهم انت مالتو دي كمتي يوناس اب كبد على عسى ثلاث سماعات سلسليتن زغبر يلو ود سب ما خمو غبريو اذا تمرتي توهايبكم يلو سطرح يكون تزاريبو بزعبا سب ننوي خا تزاريبو سب ننوي بسبكت يوناس نسي حمم يلو بمعال تفردخو تسي امو يلو نعخاتكم كفردخم يميل شعو انتي دم كفردخم وانسخاتكم كنت عنا لكم ديو خبلكم يم እግዚአብሔር አምላክ ኒዮናስ ሰዲድና ስንحنا ما تخدينون መጽሐፍ ቅዱስ ክሻ ተخدኒ ዝብል ሓቂዶ ክሻ ተخدኒ ዝብል ንጉሶም ባርኖሱ ጽዩ ክሻ ተخدينا በሐመخሽቲ ይخፊሉ በዚህ መምላስዮም ናብ እግዚአብሔር አምላኩም ተመሊሶም ንحنا እግዚአብሔር አምላክ ሰብ ሰዲድና ተመሊስና አምላክ ነተ ሓደ ወዱ ሰዲድልኩም ከመይ ይዚሎም እሳቶም ክፈርዱኩም የሚሉም كم تنقست عزيب طبب سلومون كسمع خبر حق زمصت مسرايات كاس تجرمت عبد دحراي زمن كنت اما على تفردخ تسي ايلوا انا يكون كنت فردكم نسخ تفردكم يا كم يكون كنت سنكت لكم يا طبب سلومون عاغري مني وا قنت انا لكم اتطبب زخونه ودو كايسديدلكم يسوس ناي موداتا دمصيو ناي موداتا برهان كايو እግዚአብሔር አምላክ ናይ መወዳእታ መዛረብ መንገድ የርሰዶ ዶ ባይዘው ይንወድዩ ምክንያቱ አብራን ማዕራፍ ሓደ ኮም ይዝብለና አምላክ ብዙሕ ሰዓን ብዙሕ መንገድን ቀደም ነቦታትና በነቢያቱ ገይሩ ተዛሪቦም ይሉ ኣብዚ መወዳእታ ዘመን ንዓና ብመን ይዝብለው በቲ ወራስ ሁሉ ዝገበረ ወራስ ጥራሕ ዲገይርዎ ንዓለም ዝፈጠረ ኻስዩ ቡይ ተዛሪብና ይሉ እግዚአብሔር አምላክ ድሕሪ ሕጂ መዛረብ መንገድ ይብሉን እንደውም በቶም ዘይተመልሱ ቡኡ ገይሮም ይخዛረበኩም መወዳእታ لما أنت حدا عد مخجبري نزقوي تازي قبل بهم زي شمكمو زقوي تازي قبل بي قوي تاي كون نزلوا تبلوا برهان عيرخبكم من تبلوا بزي كاز يسوس كاله من قد يلن يلن ناي مودعتا من قد يسوس يو نزي يسوس زي قبل بخان تشيم كايو تاب زي فترة برهان زبلو اس برهان يسيز راخبكا اتوفلي وزلو احواتي مثاليو منقد يو هو يبرهنا يلن يخوننا يلن يخوننا لوك معناته غبرهارات معرف كلتكم دي يكون زبلنا تعباين جهت معت غويتنا يسوس كريستوس كيمصت صحاي ناب صلمات ورحخا ناب دم كتلوطيا سم እግዚአብሔር አምላክ ጽውዕ ግን ዘላለም ከነብርዩ ወርሕን ሰማይን ከሐልፍዮም እቶም መዓልትን ለይትን መፍለይ ዝተባሃሉ እንስሳቱን ከሐልፍዮም ዘሐልፍ ግን በክርስቶስ ረኸብካይ ብርሃን እዩ ናይ ክርስቶስ ብርሃን አይሐልፍኒን አምላክና ስሙ ይባረክ نتحدى ودو نحنا مسدادو ما عرف ندي زفقرو ودو مخانو ما عرف ندي زفوتو ودو مخانو يقلص مسدليس ناي ابراهام تاريخ امصيو مصحف قدسنا نتزفقرو حدا ودخا كالاي يبل كان يلو اتفقرو حدا ودخا كتنقر كلها كان معلو زي طعم ابراهام نتتفقرو حدا ودخا نيسا كم زحر مسوات سوا لي
ኣምላኽ ነዚ ወዲ እዚ ሰዲዱ እዚ ወዲ እዚ ብርሃን እዩ ዮሐንስ ከምዚ ኢሉ እቲ ነፍሱ ወከፍ ሰብ ዘብርህ ብርሃን ሓቂ ኢልዎ ኣብ ዓለም ይመጽእ ነበረ ኣብ ዓለም ከዓ ነበረ ዓለም ድማ ብኡ ኾነት ዓለምስ ብርሃናት ረኽበሉስ ብያ ኢልዋ ዮሐንስ የብርህን ዘንድድን መብራህትን ነይሩ ኢሉ እግዚእ እሱ ምክንያቱ መንፈስ ክርስቶስ ኣባታቶም እናመፀ ይዓይ ስለ ዝነበረ እሱ ግን ትክክለኛ መብራህት እዩ ንነፍሱ ወከፍ ሰብ ዘብርህ ብርሃን ሓቂ ኻንስ እዩ ሎሚ ዝቃል እዚ የብል ብኹም ገድፎ እቲ ተወልደ ብርሃን ዘብርህ እዩ እቲ ብርሃን ከዓ ኣብ ዘፍጥረት ምዕራፍ 1 ዘሎ እዩ እዚ ብርሃን እዚ መጀመርታ ብክርስቶስ ክስበኽ ጀሚሩ ዮሐንስ ክዛረብ ከሎ ኣብቶም ሰምዕዎ ኣባና ሓዲሩ ኢሉ በዚ ወንጌል ዝኣቢሉ ከዓ ናባይና ናባኻትኩም መፅኡ ነዚ እኮ ኣብ ተሰሎንቄ ክዛረብ እንከሎ ብዛዕባ እቲ ዳሕራይ ዘመን ክዛረብ እንከሎ ንስኻትኩም ግን ደቂ መዓልቲ ኢኹም ደቂ ብርሃን ድማ ኢኹም ይብል እታ መዓልቲ ጎይታ ከም ሰራቃይት መፀኩም እያን ስለምንታይ ኣብ ብርሃን ስለ ዘለኹም ኣብ ብርሃን ዘሎ ዓይንቀፍኒ ኣብ ብርሃን ዘሎ ይርኢ እዩ እታ መዓልቲ እቲኣስ ከም ሰራቅ ከይመፀኩም ሲ ንዓኻትኩም ደቂ ብርሃን ገይረኩም ኣለኹ ንገሊኣቶም ከም ሰረቕቲ ትመፆም ንዓኻትኩም ከ እተለልዩ ተስተውዕሉ ኢኹም ምክንያቱ ደቂ ብርሃን ኢኹም እግዚአብሔር አምላክ ነዛ ማሕበር እዚኣ ኣብዚ ኤግዚስት ገይርዋ ዘሎ ነዛ ንዓይን ዓኸትኩም ነዛ ቸርች ኣብዛ ዓለም ተብርህ መብራህትም ንሳ እያ ብክርስቶስ ረኺባ ዘላ ብርሃን ንኽትከውን ኣይኮነን ተፀዊዓ ብርሃን እያ ዓለም ሰላማ ረኺባ ትኸይድ ዘላ ማሕበር ኣብዚ ኤግዚስት ስለ ዝገበረት እያ ምክንያቱ መጽሓፍ ቅዱስ ክዛረብ ከሎ ንስኻትኩም ብርሃን ዓለም ኢኹም ይብል ጨው ምድሪ ድማ ኢኹም ምድሪ ጣዕማ ሒዛ ትኸይድ ዘላ ማሕበር ስለ ዘላ ኣብዚ ማሕበርን መንፈስ ቅዱስን ስለ ዘለዎ እዮም ማሕበር ካብዚ ዝተኸደትሉ ታይም ግን መሬት ባላንሳ ክስእን ያሽዑ ምክንያቱ ብርሃን ብክርስቶስ ጌርና ዝረኸብናዮ ብርሃን እቲ ተወልደ ነዚ ብርሃን እዚ ክፍጽሞ ይመጽኡ ኢሳያስ ምንዊሕ ዘመን ኮይኑ ርሑቕ ሪእዎ ኹም ኢሉ ተዛሪቡ ኣብታ ትሽገር ሃገርሲ ደጊም ጸልማት ኣይከውን ኢሉ ኣይከውን እዩ ኩሎም መንገዶም እናኸዱ እንከለዉ ናዝሬት ሓዲኡ ክስፅግዕ ኢሉ ናብ ዛብሎን ገጹ መፂኡ ጠጠው ኢሉ ኣነ ሰብኣቱ ነይሩ ብል ነይረስ ለካ ሰብ ኣይኮነን ብርሃን እዩ ዝኣቱ ዘሎ ጸልማት እዩ ነይሩ ጸልማት ኮ ዘይምእማን እኳ እዩ ኣምላኽና ግን በዚ ወንጌል ገይሩ ንዓይን ንዓኻትኩም እዚ ብርሃን ዝበፂሕና ኣለኹ እዚ ረኺብናዮ ዘለና ብርሃን ኣብ ካልእ የለን ካልኦት ኣይረኸብዎን ግና ኸ ነዚ ብርሃን እዚ ከዓ ኸነብረ ከዓ ተፀዊዕና ኣለና ነዚ ብርሃን እዚ ከዓ ኸንካፍል ተፀዊዕና ኣለና ኣቴ እዚኣ ሓንቲ ነገር እዚኣ ክብረኩሞ እዚኣ ክውድየ እቲ ጎይታና የሱስ ክርስቶስ ኣብ መስቀል ኮይኑ ዝሰርሖ ናይ መስቀል ስርሑ ንሱ ኩሉ ኮይኑዎ ሓቂዶ ዘይምስሉ መሲሉ መልክዑ ሲኢኑ ተገሪፉ ተኸትኪቱ ንሱ ብዘመን ስጉ እንከሎ ብዙሕ ስቃየን ኣውያትን እዩ ዝብል መጽሓፍ ቅዱስና ክበኩም ከሎ ኣይረኣናየንና ናይ ዕብራውያን ፀሓፍ ክዛረብ ከሎ ግን ንሱ ብዘመን ስጉ እንከሎ ኢሉ ብብዙሕ ኣውያትን ንባዓትን ኢሉ ናብቶም ከም ሞት ከድሕኖ ዝከኣሉ ጸሎትን ምህለላን ምስ ኣቕረበ ብለና የእውዩ ንሱ ኢሉ ኣብ ጌቴሴማኒ የእውዩ እንታይ ኮይኑ ንዓይን ንዓኻትኩም ከልዕል እዚ ኩሉ ኮይንዎ እቲ ብቲ መስቀል ተንጠልጢሉ ዝነበረ ኩላቶም ዝስሕቁሉ ዝነበሩ እዚ ወዲ ኣምላኽ ኢሉ ተኣሚኑ እንዲ ተሰሚርዎስ ዘይተወሶ እናበሉሉ እሱ ንዓታቶም ክሞተሎም ኢሉ ዝተሰቕለ እቲ ዝነበረ መልክዕ ባይዘወይ ናቱ መልክዕ ኣይኮነን ናተይ ናትኩምን እዩ
ስለምንታይ ምዃኑ ትፈልጡ ዲኹም? ምክንያቱ በቲ ድኽነቱ መታን ክትህብቱ ሙሲ ሃብታም ክነሱ ምእንታኻትኩም ደኸየ ስለ ዝብል እዚ ኩሉ ኮይኑዎ ግን ዝገርም ነገር ኮይኑዎስ ንኽዛረብ ዕድል ኣይረኸበን ንሱ ከይዱስ በጃኹም ባ ተዛረቡ ለይሉ ኸይዱ ሽዑ እንታይ ኢና ክንዛረብ ኣነስ ነዚኣቶም ከምዚ ኮይኑሎም ኣለኹ ከልዕሎም እየ ከምዚ ኮይነ ኢልኩም ንስኻትኩም ተዛረቡ ኢሉ ንማሕበር ገዲፍዋ ኸይዱ تتولى برهان زبريو داويديو ببرهان كابرهان رئينا يلو عبزولو هزبي قدم عبز الماتي زمالالس نيرو دس بلو زخيد نبرا لو مجن برهان زرخبه يتأكيب زلو برهان زي رخبه انت زخون نحوس شجريو اي كالنين مناتو يسوس كوم يلو انا برهان كوين ناب عالم مصاخو مويلوس سبغن غبرخو فيلو كا برهان صلمات حريلو كا برهان صلمات حري كم يجرو صلمات حر سبغن مخناتو تمنغدو تغبرخو فوس خونس ناب صلمات غص يزدل مخناتو ابرهان غبرو سلا صقل عيلوا انا غن برهان كوين يمصيلو بجاهم يلو برهان كله خص برهان تملالو سيلو شو نز برهان زينا امين مسبلنا ان نعخاتكم ابز اخاخيبنا زلو እዚ ጎይታና ቃይዱንጉኒ ብዝቀረባ ግዜ ክመጽዩ ባይዞይ ሒዝና ኻኽ ክኸይድ አንደበት አቤሎ ወደ አዞም ኣብ ዝነበሩ ዝበሃሉ ለዘመን ክላዓል ይጅመር እዩ ይመስለና ኣነ ዜናታት ገለተ ሲምሲ ከምዚ ዝበሃሉ እክባት ሰባት ነይሮም ናበይ ከም ዝኸዱ ግን ኣይንፈልጥን ተላዒሎም ዝበሃሉ ታይም ግን ኣሎ ምክንያቱ ራፕቸር ኢሱን ጎይታና ክመጽዩ ነታ ማሕበሩ ሒዝዋ ክኸይድ እዩ እዚ ተስፋ ዘለና ክሳዕዛ ዘላትና ግዜ ግን ነዚ ወንጌል ዘንታ ክንገብር ኢና ክንሰብኽ ኢና ነዚ ብርሃን ዝድማ እንታ ክንገብሮ ኢና ክንዘርግሖ ድማ ኢና ሐዋርያ ጳውሎስ ክዛረብ ከሎ ከምዚ ኢሉ ኣብ እስር ቤት ኮይኑ ኣብ ፊልጵ ክጽሕፍ እንከሎ ኣብ መንጎ ክልተ ስቃይ ኤክስትሪም ኮይኑ ተጎቲቱ ዝተዛረቡ ዘረባ ኣሎ ከምቲ ብዙሕ ሰዓት ዝበልኩኹም ሕጂ ድማ እናደጊመ ብለኩም ኣለኹ እናበኸኹ ይብል ብዙሓት ጸላእት መስቀል ክርስቶስ ኮይኖም ኣለዉ የብኬኑ ኣሎ እዚ ነገር እዚ ከመይ ገይሮም ከምኡ ኮይኖም የብኬኑ ኣሎ እቲ ኣምላኽ ሰብ ዝኾነሉ መጺእ መስቀል ስርሑ ዝሰርሐስ ከመይ ገይሮም ንሱ ኣይተቐበልዎን የብኬኑ ኣሎ እሱ ጥራሕ ኣይኮነን መወዳእቶም ጥፋት እዩ ስልዮም ሓዝን ኣለኹ ይብል ንሕና ግን ይብል ሽዑ ከዓ ኣብ ውስጡ ከዓ ደስታ ይኣትዎ ሃገር ናብ ሰማያት ይብል ካብኡ ድማ መድሓና ኢየሱስ ክርስቶስ እንታይ ንገብር ኣለና ንጽበለና ኣሕዋተይ ግን ብሓቂ ንጽበለና ቀፂሉ እንታይ ከም ዝብል ትፈልጡ ዲኹም ንሱ በቲ ኩሉ ክመልከሉ ዝከኣሎ ሓይሉ ነቲ ክቡር ስጎ መታን ክንወስል ነዚ ናይ ውርደት ስጋና እንታይ ክገብሮ እያ ትብል ክልውጦ እዩ ምዉታን ኣይቅድሙና ዘለዋ ኣይቅድሙን ክልቲኣቶም ሓቢሮም ብላዕሊ ብደመና ክላዓል እዮም እዚ ናፍቆት ልብና እዩ ትማል ኣብ ናይ መንእስያት ፕሮግራም ከም ንበሃል ነርና this the blessing hope አይሎ ማዓንት መልእኽተይ እንታይ እያ እቲ ተወልደ ብርሃን ከብርሃልኩም እዩ እቲ ተወልደ ብርሃን ከብርሃልና እዩ እዚ ብርሃን እዚ ከዓ ብክርስቶስ ኢየሱስ ረኺብናዮ ኢና ናብዚ ብርሃን እዚ ከዓ ኣቲና ኢና እቲ ኣብ ዘፍጥረት ዝተዛረቦ ኣብ ሓድሽ ኪዳን ኮይኑ መጺእ ፈጺሞ እታ እናኣትዋ ሓዳሽ ኢየሩሳሌም መብራህታ ወርሒ ይኮነን ፀሓይካ ኣይኮነን ክርስቶስ እዩ እቲ ገንሸልሲ መብራህታ ኢልዋ እቲ ገንሸል መብራህታ እኮ ኣብዚ ምድሪ ኤግዚስት ገይሩስ መጺኡ ንዓይኒ ንዓኻትኩም ብርሃን ገይሩ ተንኪፍና ኸይዱ ስም እግዚአብሔር ኣምላኽና ካብ ምብራቕ ፀሓይ ክሳብ ምዕራብ ፀሓይ ይባረኽ ስሙ ብሩኽ እዩ እሱ ካብ ዘለና ያደው ክንብል ኢና ንእሺ ጸሊና
ተመስገን ኢየሱስ እግዚአብሔር አምላኽና በዚ መዓልቲ ዛብ ቅድሚና ቀሪብና ነመስግነካ ኣለና እዚ ምሕረት ዝረኺብና እግዚአብሔር አምላኺ እዚ ዕድሉ ንረኺብና ሎማ አንተ ናብቲ ጽዋዕኻ ክንጥምት እግዚአብሔር አቦይ ብሽም ኢየሱስ ናበይ ከም ጽዋዕኻና ካበይ ከም ዘውጽኻና መንገድና እናኸና ደስ በለና እንዳገበርና ንስኻ ግን እግዚአብሔር አምላኺ ብሽም ኢየሱስ ከይጽዋዕና ካስ መጽኻና ንስኻትኩም አይኮንኩም ንሓሪኹም ንኢልካና አኔ ባዕለይ ሓሪኹም ኢልካና አኔ ናባኻትኩም መጽ ኢልካና አይደለና ካን ንስኻ መጽኻ ግን በብርሃንካ ተንኪፍካና ጎይታና ነመስግነካ ኣለና እግዚአብሔር አምላኽና ዚና ነመስግነካ ኣለና ስለዚ ዓበ ምሕረት ስለቲ አባና ዝገበርከ ጽቡቕ ነገር ንባርኸካ ኣለና ጎይታ ስለቲ ዘይውዳእ ብርሃንካ ተመስገን ኣብዚ ምድሪ እዚ ዝብርሃንካ ዘካፊልካና ጎይታዬ ኣብታ ሰማያዊት መንግስትኻ ድማ ኣቦዬ ኣብዚ ብርሃን እዚ ክትጠቕልለና ኢኻ ሞ ነመስግነካ ኣለና ተመስገን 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 ተባረክ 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 ልዕል ብርኽ تبارك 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 العلبل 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 واقع خفي الكادحين كاني تمسكن عيقزار سخاقر كاني تمسكن تمسكن عيقزار سخاقر كاني أنا ناتكايد حردقيم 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 እግዚአብሔር አምላኸይ ንጉሰይ ሃሌሉያ እግዚአብሔር አምላኸይ ንጉሰይ ንጉሰይ ሃሌሉያ ተመስገን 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 ተባረክ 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 ልዕል በል ልዕል በል ልዕል በል ልዕል በል ሃሌሉያ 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 አብ ቅዱስ ከረነይ ሸይመካዬ እመስገን ተመስገን አሜን أمزدلخ صافحك تمسكن أنا ناتكايد حردقيم أنا ناتكايد حردقيم أنا ناتكايد حردقيم أنا ناتكايد حردقيم
ኢየሱስ ናትካዬ ድሕሪ ደጊም ኢየሱስ ናትካዬ ድሕሪ ደጊም ኢየሱስ ናትካዬ ድሕሪ ደጊም ኢየሱስ ናትካዬ ሓደ ግዜ እግዚአብሔር አምላኸይ ንጉሰይ እግዚአብሔር አምላኸይ ንጉሰይ ንጉሰይ እግዚአብሔር አምላኸይ ንጉሰይ እግዚአብሔር አምላኸይ ንጉሰይ ንጉሰይ ተመስገን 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 ተባረክ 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 ልዕልበል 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 ሃሌሉያ እግዚአብሔር አቦና ነመስግነካ አሉና አቦና ሽምካ ብሩኽ ይኹን ንሕና ተረፍ ሓሳብካ ስለ ዘይኮንና ነመስግነካ አሉና ካብ መጀመርያ ካብ ቀደም ንምድሓና ዝመደብካዮ እግዚአብሔር ሆይ ንወድኻ ኢየሱስ ክርስቶስ እግዚአብሔር ሆይ ስለ ዝለኣኽካዮ ነመስግነካ አሉና ብኡ ቢልካ ናይ ዘለዓለም ህይወት ምእንትን ክንወርስ ነቲ ኣምላኽ እግዚአብሔር ሆይ ንስኻ ሰብ ስለ ዝኾንካ መልክዕ ባርያ ስለ ዝወሰድካ እግዚአብሔር ሆይ ክሳዕ ሞት ኣብ መስቀል ስለ ተኣዘዝካ ንብዙሓት ውሉድ ናብ ክብሪ ምእንቲ ኸተእቱ እግዚአብሔር ሆይ ብኩሉ ስቅያት ንዓና ክትመሰለና ስለ ዝፈተኻ ነመስግነካ አሉና ስለቲ ዝኸፈትካልና ሓድሽን ህያውን መንገዲ ነመስግነካ አሉና እግዚአብሔር በዛ ክብርትን ሓዳሽን መንገዲ ናይ ዘለዓለም ህይወት ወረስቲ ጌርካና ውሉድ ጌርካና ኢኻ ሞ ተመስገን ረአዩ ውሉድ ኣምላኽ ክንበሃልሲ ተኣምላኽ ከመይ ዝበለ ፍቕሪ ኣፍቀረና ከምኡ ኸዓ ኢና ፅሑፍ እሞ ነመስግነካ ኣለና ውሉድ ስለ ዝገበርካና ተመስገን ሽም ክብረት ስለ ዝሃብካና ተመስገን ስለ ዝዘከርካና ተመስገን እግዚአብሔር ሆይ ኣብ ጸልማት ብርሃን ስለ ዘብራህካና ነመስግነካ ኣለና ብኢየሱስ ክርስቶስ ሽም ጸልማትና ክበርህ እግዚአብሔር ሆይ ምድንጋራትና ሁሉ ከብቅዕ ብጎይታ ብኢየሱስ ክርስቶስ ሽም ንጸልይ ኣለና ኣማና እግዚአብሔር ሆይ ንስኻ ብርሃንካ ኣብሪህካ ኢኻ ብርሃን ጌርካልና ኢኻ ሞ ተመስገን ቀደም ኣቦታትና እግዚአብሔር ሆይ ብርሃንን ካን ሓቅኻን ላኽ ንሳተን ከዓ ይምርሓኒ ናብ ቅዱስ ከረንካ የብፅሓኒ ኢሎም ጸልዮም እግዚአብሔር ሆይ ንዓና ግን እግዚአብሔር ሆይ እዚ ብርሃን እዚ እዚ ሓቂ እዚ መጢኡልና እግዚአብሔር ሆይ ኣነ ብርሃን ዓለመ ኣነ ሓቂ ኢልካ ጎይታ ኢየሱስ ክርስቶስ ናብቲ ቅዱስ ከረንካ ክትብፅሓና ተገሊጽካ ኢኻ ሞ ነመስግነካ ኣለና ኣብ መቕደስካ ስለ ዘእትኻና ተመስገን ናብታ ብኢድ ሰብን እግዚአብሔር ሆይ ብናይ እግዚአብሔር ሆይ ምኽሪ ሰብን ዘይተገብረት ዘለዓለማዊት መንግስቲ ስለ ዘእትኻና ነመስግነካ ኣለና ኦ ሽምካ ንዘለዓለም ብሩኽ ይኹን ሓጢኣትና ስለ ዝተሓደገልና ተመስገን ከም ብሓድሽ ስለ ዝወለድካና ተመስገን ክብሪ ሁሉ ንዓኻ ይኹን እግዚአብሔር ሆይ ስለ ሄኒ ሓወ የመስግነካ ኣለኹ بيسوس كريستوس شم እግዚአብሔር ሆይ እንደገና እግዚአብሔር ሆይ ኣብዚ ማሕበር እዚ ከተተንሶ ብርሃንካ እግዚአብሔር ሆይ ከድሚቑ ክገልጥ ብጎይታ በኢየሱስ ክርስቶስ ሽም ንጸልየሉና እግዚአብሔር ሆይ ካብ ሕጂ ንኔው እግዚአብሔር ሆይ ንስኻ መመልስካ ከተውጾ ብጎይታ በኢየሱስ ሽም ጸልያለሁ ቤት ክትቦ ይጸልያለሁ ብጎይታ ኢየሱስ ክርስቶስ ስም ንስኻ እግዚአብሔር ሆይ ድሌት ልቡ ዘበለ ሁሉ ክትመልአሉ ጸልያለሁ بخلو نجار እግዚአብሔር ተረከበሉ እግዚአብሔር ድሌት ልቡ ዘበለ ሁሉ ይመላ ካብ ቤት እግዚአብሔር ንባርኻሉና በረከትካ አብልዕልዩ ይኹንልና እንጸልያሉና እግዚአብሔር ሆይ ህዝብኻ ብሩኽ ይኹን ስለሰማዕና ያውቃል ሁሉ እግዚአብሔር ንዓኻ አምልኾ ይኹን ካ እግዚአብሔር ሆይ ሰረፍ ግዜና ንዓኻ ሓሊፍና ንበካሉና በኢየሱስ ክርስቶስ ሽም ንጸልይ አሜን አሜን ጎይታ ይባርክኩም አብዘለና ይኸፍ ክንብሊና እግዚአብሔር ይመስገን
Hello? Okay. Hi, everyone. I hope you're enjoying the Christmas program so far. We still have a couple more poems lined up. Up next, we have Noah Tesfamariam reading Jesus is Our Christmas, written by Betu Mulgeta and Lohat Zemoy. Let's welcome him up here. A star once shone so clear and bright, it led the world to love's pure light. A baby born in hay and straw, God's son of peace, so small in awe. The shepherds came from fields that night, their hearts were filled with holy light. The angels sang, glory to God, the joyful cry. Let me restart, yeah. A star once shone so clear and bright, it led the world to love's pure light. The shepherds came, A star once shone so clear and bright, it led the world to love's pure light. A baby born in hay and straw, God's son of peace, so small in awe. The shepherds came from fields that night, their hearts were filled with holy light. The angels sang, the glory to God, the joyful cry. No palace grand, no robe, no throne, just love that made our hearts his home. The gift of grace so freely given, the tiny child, the hope of heaven. So when we sing and gifts we share, let's thank the Lord who's always there. For Christmas isn't lights or snow, it's Jesus' love that makes hearts glow. And every year, both near and far, we find him still our guiding star. Yeah, that's it. Thank you. Okay, up next we have some scripture recitations, one in Tigrinya by Sipara Fistom and one in English by Delay Solomon. ማቴዎስ 2 verse 1 ካብ 1 እስካብ 12 ኢየሱስ ብዘመን ንጉስ ሄሮድስ ኣብ ቤተልሔም ናይ ይሁዳ ምስ ተወለደ እንሆ ሰብ ጥበብ እቲ ተወለደ ንጉስ አይሁድ ኣበይ ኣሎ ኮኸቡ ካብ ምብራቅ ርኢና እሞ ክንሰግደሉ መጺና እንዳበሉ ካብ ምብራቅ ናብ ኢየሩሳሌም መጹ ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌምን ምስኡ ንሱ ድማ ንኮሎም ሊቃውንቲ ካህናት ጸሓፍቲ ህዝብን ኣኪቡ ክርስቶስ ኣበይ ዝውለድ ኢሉ ሓተቶም ንሳቶም ድማ ኣብ ቤተልሔም ምድሪ ይሁዳ ንህዝቢ እስራኤል ዝህሉ ሽም ካባክ ክወጽዩ እሞ ካብ ሸማውንቲ ይሁዳ ከንቱ ኣይትንእስኒኪ ጽሑፍ እሞ ኣብ ቤተልሔም ናይ ይሁዳ እዩ በልዎ ድሕሪዚ ሄሮድስ ንሰብ ጥበብ ብሕቡእ ጸውዖም ካባቶም ድማ ዘመን እቲ ተራእዮም ኮከብ ኣጸቢቁ ተረድአ ናብ ቤተልሔም ድማ ሰደዶም ከይድኩም ብዛዕባ እቲ ህፃን ኣርጊትኩም መርምሩ ምስ ረከብኩሞ ኣነ ከዓ መጺ ክሰግደሉ ኣፍልጡ ንበሎም ንሳቶም ከዓ ካብ ንጉስ ሰሚዖም ከዱ እንሆ እቲ ኣብ ምብራቅ ዝረኣይዎ ኮከብ ኣብ ልዕሊ እቲ ህፃን ዘለዎ ቦታ መጺኡ ደውስ ካብ ዝብሉ ድማ መርሖም ነቲ ኮከብ ምስ ረኣዩ ኣዝዮም ብዙሕ ተሓገሱ ናብ ቤት ኣትዮም ነቲ ህፃን ምስ ማርያም ኣዲኡ ረኣይዎ ፍግም ኢሎም ድማ ሰገድሉ ሳጽኖም ኣውፂኦም ወርቂ ዕጣን ከርበ ገጽ በረከት ሃብዎ ናብ ሄሮድስ ከይመለሱ ብሕልሚ ምስ ተራእዮም ብካልእ መንገዲ ናብ ዓዶም ተመለሱ Luke chapter 2, verse 1 to 21. In those days, Caesar Augustus issued a decree that a census should be taken out of the entire Roman world. This was the first census that took place while Quirinius was governor of Syria, and everyone went up to their own town to register. So Joseph also went up from the town of Nazareth in Galilee to Judea, to Bethlehem, in the town of David, because he belonged to the house and line of David. He went there to register with Mary, who pledged to be married to him and was expecting a child.
While they were there, the time came for the baby to be born, and she gave birth to her firstborn, a son. She wrapped him in cloths and placed him in a manger because there were no guest rooms available for them. And there were shepherds living in the fields nearby, keeping watch over their flocks at night. An angel of the Lord appeared to them, and they were terrified. But the angel said, "Do not be afraid. I bring you good news that will cause you great joy. Today in the town of David, a Savior has been born. He is the Messiah, the Lord. This will be a sign to you. You will find him wrapped in cloths and lying in a manger." When the angels had heard this, suddenly a great company of the heavenly host appeared with the angel, praising God, saying, "Glory to God in the highest, heaven and on earth, peace to those on whom his favor rests." When the angels had left and had gone to heaven, the shepherds said to one another, "Let's go to Bethlehem and see this thing that has happened, which the Lord has told us about." So they went off and found Mary and Joseph and the baby. When they had seen this, they spread the word concerning what had been told to them, and all who heard it were amazed at what the shepherds said to him. But Mary treasured all these things and pondered them in her heart. On the 8th day, when time came for the angels returned, glorifying and praising God for all the things they had heard and seen, which were just as they had been told. On the 8th day, when the time came for the baby to be circumcised, he was named Jesus, the name the angel had given him before he was conceived. Luke chapter 2, verse 1 to 21. Hello. Hello. Okay. Salam burukat عزبتي. Yeah. Yeah. نايلوم ما أنت تدالي زلا دراما بكوريجيا. تدالي زلا and بزعبنا يسوع مولاد نيات تزارب. I hope نسخم enjoy تجوروه and تستمعوا مالتي like yeah. Okay. Yeah. Thank you كلكم دخل مالتي ندقهم سلسلكم نعنا منكم ناقلة. So thank you. Yeah.
ብሳት ሰይቲ ወርሒ ገብርኤል መልአኽ ነምራዝት ትበሃል ኣዲ ገሊላ ናብ ሓንቲ ድንግል ካብ ኣምላኽ ተላኸ ንሳን ዮሴፍ ዝበሃል ሰብኣይ ካብ ቤት ዳዊት ተሃጽየት እያ ስም እታ ድንግልቲ ኸዓ መርያም እዩ ኣቲ ምልእቲ ጸጋ እግዚአብሔር ምሳኺ እዩ እሞ ባህ ይበልኪ ካብ ኣንስቲ ብርኽቲ ኢኺ ማርያም ኣብ ቅድሚ ኣምላኽ ጸጋ ረኺብኪ ኢኺ እሞ ኣይትፍርሒ እነሆ ክትጠንሲ ወዲ እውን ክትወልዲ ስሙኻ ኢየሱስ ክትሰምዮ ኢኺ ንሱ ዓብዪ ክኸውን ወዲ ልዑል እውን ክበሃል እዩ እግዚአብሔር ኣምላኽ ድማ ዝፋን ኣቡ ዳዊት ክህቦ እዩ ንሱ ኣብ ቤት ያዕቆብ ንዘለዓለም ክነግስ እዩ መንግሥቱኻ መወዳእታ የብላን እስኻ ሰብኣይ ከይፈለጥኩስ ከመይ ልኸውን መንፈስ ቅዱስ ክወርደኪ ሓይሊ ልዑል እውን ከጽልለኪ እዩ ስለዝኻ እቲ ዝውለድ ቅዱስ ወደ ኣምላኽ ክበሃል እዩ እንሆ ኤልዛቤት እታ ዘመድኪ እቕዋ ንኣምላኽ ዝሰኣኖ ነገር ስለ ዘይልቦ ኣብ ኤርግና ወዲ ጠኒሳላ ነታ መኻን እትበሃል እዚ ወርሒ እዚ ሳድሳያ እዩ እነኹ ኣነ ባሪያ እግዚአብሔር ከምቲ ዘረበኻ ይኾነለይ እሞ ከምዚ እንተኾይኑስ ተቐላጢፈ ኸይደንጎ ናብ ኤልሳቤጥ ክኸይድ ኣለኒ እወ ክኸይድ ኣለኒ وا مريم انقوا دحان متصخي حتى انقوا دحان صنحكي كما يالخي نسخي كاب انستي برختي خي فر خرسخون برخيو ادي غويتاي نابايكت متصيسكا ازي كابي خونله انه دمصي سلامتخي مسمعكم اب خرسي حصان بحغوس تسارسره نفسين እግዚአብሔር ተብዮ መንፈሰይ ከኣ በአምላኽ በትመድሓኒ ባህብሎ ውርደት ባሪኡ ስለ ዝረአየ እቲ ሓያል ዓብዪ ነገር ገይሩለይ እዩ እሞ ስሙ ቅዱስ እዩ እንሆ ካብ ሕጂ ኩሎም ወለዶ ብፅእ ትክብሉን እዮም ኣሜን ኣሜን ናይ ብሓቂ ኣምላኽ ምሕረቱ ኣብዚሕልና ኣሎ በሊ ንዒና ብውሽጢ ንእቶ أي با تاي بارد مريم داخل بيت نسخي سكرمي تنقر لا أبدأ ربع منه تشوف لغوان صوتي لخانا إنا من ولا عيلة خعب بحاول مكدا فاين بك تايدا با
ዮሴፍ ወዲ ዳዊት እታ ሕፂትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራሕ ወዲ ክትወልድያ ንሱኻ ንህዝቡ ካብ ሓጢኣቶም ክኣድሕኖም እዩ እሞ ስሙ ኢየሱስ ክትሰምዮ ኢኻ أملاخ يمسكن كوا خمس حسب كوي كنا حجي خمس زبالنا كبري أواج أواج كاب قيصر أغسطس كمزي زبل تأزاز وصيلو نفس وكف سب نناب عدو كيدو يمزغن أواج أواج كاب قيصر أغسطس سمعي خيورة ماريا هو سمعيه بدأت العربي كيدينا نناب نابيتي عدو كيدو يمزغن أواج أواج كاب قيصر أغسطس كمزي زبل تأزاز وصيلو أجوخي قريبنا هنا بمتى يجيلك حق زكي واي دحانة زلخو ما يطرح لي أتم سويتي نفس الطوريا بجاكم بتا هابنا كتحرك قريبا ياكو يريتا بوتاز بحال يبلين بجاك دنگ تصلي تحاوي نجا كان دزلخو بوتاز بحال يبلين مو محضر خبص عنا ولا بس مبلع ما زين حدا حراي
ኣብታ ምድሪ እትያ በለይቲ ማሎም ክሐሉ ኣብ መሮር ዝሓደሩ ጓሶት ነበሩ። ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱኻ ክርስቶስ ጎይታ እዩ። ንኹሉ ህዝቢ ዝኸውን ዓብዪ ሓጎስ ኣበሰረኩም ኣለኹ፣ ኣይትፈርሑ። ምልክት ድማ እዚ ይኾንኩም፣ ኣብ መብልዒ ማል በዓለባ እቲ ጠቕላላ ህፃን ደቂሱ ክትረኽቦ ይኹን። ኣምላኽ ኣብ ላዕሊ ሰላም ካብ ኣብ ምድሪ ኣብ መንጎ እቶም ስምረት ኣምላኽ ዘሎም ሰባት። እዚ እግዚኣብሔር ዝገለጸልና ኩሉ ነገር ክንርኢ ንዑናይ ናብ ቤትልሔም ንኺድ። እነህለ እቲ መልአኽ ዘበሰረና ቆልዓ ኣምላኽ ካብ ጸግኡን ምሕረቱን ዘተላኣለ መድሃኒ ሂብና፣ ንሱ ኸኣ ክርስቶስ ጎይታ እዩ። እዚ ንኹሉ ህዝቢ ዝኸውን ዓብዪ ሓጎስ እዩ። ስለዚ ንኺድ ወንጌል ንዓለም ንንገር። እዚ ወንጌል ሒዝካ ስቕ ምባልሲ ገበን እዩ። ሓቅኻ ኢየሱስ ተወሊዱ ኢልና በዓል ክንብዕል ጥራይ ዘይኮነ ዝደሊ ወንጌል ክነግረሉ እዩ ዝደሊ። ስለዚ ኩላትና ንኺድ ወንጌል ንንገር። ስሙ ኣምላኽ ስምሳና ቀዳማይ ኣዳም ሓጢኣት ምስ ኣተወ ካብ ህላውነት ኣምላኽ ሰብ ምስ ተፈነወ ሞት እዩ ነይሩ ፍርዲ ዘይምእማኑ ዓስሙ ናይ ሓጢኣቱ ዘርእዩ ተኾኒኑ እቲ ናይ ምሕረት ሃብታም ምሉእ በዓል ፍቕሪ ርእዩ ደንገጸሉ ንብዓቱ ክዛሪ ኪዳን ኣተወሉ ተስፉን ሓድሶ ፈጺሙ ንኸይጠፍእ ብቓልዎ ኣብሓሶ ኣብ መብልዒ ማይ ናይ ቤተልሔም ይሁዳ ካብ ድንግል ማርያም ህፃን ዝተውሃበና ወጻዕትና ክወስዶ ክኸፍሎ ዕዳና ኣማኑኤል ተወልደ ኣምላኽ ዝምሳና ብኡ ብምእማን ህይወት ዝህበና ውሉዱ ክንኮኖ ክንገብር ከቢርና ኣቤት ዓብ ፍቕሪ ከመይሉ ኮነና እዚ ክቡር ዕፃ ካብኡ ዝረኸብና ተሓጎስ ነመስግን ድምፅና ኣልዒልና ኣማኑኤል ንበል ኣምላኽ ዝምሳና ተምሳል ሓደ ኣቦ ሓደ ራባና ኣማኑኤል እግዚአብሔር ይባርኩ።
One. Okay, there you go. So the next song that we're going to be doing, it's another hymn. I'm sure you guys know it. It's not on the brochure, but it's called Go Tell It on the Mountain. So let's all sing this one together and express our excitement for Jesus Christ's birth. Go tell it on the mountain, over the hills and everywhere. Go tell it on the mountain that Jesus Christ is born. While shepherds kept their watching, o'er silent flocks by night, behold, throughout the heavens there shone a holy light. Go tell it on the mountain, over the hills and everywhere. Go tell it on the mountain that Jesus Christ is born. Down in a lowly manger, our humble Christ was born. And God sent us salvation that blessed our Christmas morn. Go tell it on the mountain, over the hills and everywhere. Go tell it on the mountain that Jesus Christ is born. Go tell it on the mountain, over the hills and everywhere. Go tell it on the mountain that Jesus Christ is born. Okay, for our final poem of the night, we have Malaika Johannes performing a poem that she wrote herself through Mary's perspective called All Praises to the Most High. Let's give her a round of applause. God is glorious, precious, and perfect. Despite that, he came down and was worshipped. Though he was perfect, he put himself among the imperfect. This day ain't about the trees or the gifts, ain't about the wreaths or your kids, but about the king, the descendant of David. He let himself be in something he created. He is so holy, yet his glory was condensed into something he made. He is so holy, but brought himself low to show us how to be holy. Man, if I was Mary, I'd write some bars so merry, like the one by whom I was made was being formed in my womb. The one who reigns was being formed in my womb. The King of Kings was being formed in my womb. The righteous King was being formed in my womb. The creator of the universe was being formed in my womb. The one who made my womb was being formed in my womb. Oh praise to the Most High. A sinner like me was trusted with the King. Oh, praise to the Most High. I think I'm living in a dream. I'm living with the King, and he was living in me. And he was living in me. All praise to the Most High. Today my Savior was born. Glory to God in the highest. How can this be? That the angels from heaven worship my baby. I mean, his baby, but he's him. So, thank you. Thank you so much, Malaika, for your beautiful poem. It's nice to have another perspective from Mary's perspective, so I hope everyone enjoyed that new take on poems. The next thing that we're going to have are Mezmor by the Faith Class. They're going to be singing two songs. The English one is called O Come All Ye Faithful, and the Tigrinya one is Katawalid Ku Tawalid Kale. Katawalid Ku Tawalid Kale, sorry. There we go.
Because they're gonna need all of. Testing.
Hallelujah. Jesus Christ, amen. Merry Christmas, everyone. So, زيهم حجي زمروا لنا مزمور بناتهم مزمورين كزمروا. بناتهم مزمورين كزمروا بزقات آمين كلاتكم ولدي زحقسكمهم أملاخ باركم كلكم يدلي تباركوا.
ግና ሓፂቲ ብዘይ ኣቦ ካብ ሰበይቲ ዝተወልደት ነጥለ ሳስበለላ ሓይሊ ኣምላክ ተስወለለላ ወዲ ኣምላክ ተገላጊላ ሃያ ኢየሱስ ወሊዳ ድንግል መድሓኒ ወሊዳ ሃያ ክርስቶስ ወሊዳ ድንግል ኣምላኻ ወሊዳ ሃያ ንጉሳ ወሊዳ ድንግል ጎይታኣ ወሊዳ All right. Great job, guys. God bless you. That was amazing, right? Yeah. All right, Hijha, we have a final song. I'm gonna ask all the children ministry teachers to come with the kids as well. So everybody is gonna come on stage and we're gonna sing a final song. If I can ask all the teachers to be on here as well. Okay, that's it. Now, let me back row. Go in the front. Come, because people are going to go in the back. Come closer. Be careful of the thing. No, don't sit. Okay, courage. One stand here or one level up? These ones. No, they can be here because you guys can go in the back.
Pass me the mic. Give me whatever. كلاتكم بس أنا حابيركم كانت تملوا خلي حافظوا لي إيش تيجي حتىكم. Can I also ask Courage class to join us? All Courage classes and teachers.
يسوس ناي بيني يسوس ناي بيني ناي قلي ناي قلي ناي قلي يسوس ناي قلي يسوس ناي قلي ناي بيني ناي بيني ناي قلي ناي قلي ناي بيني ناي قلي هاليلويا I'm
ዘለዓለም መሪፀዮ ካብ ናይ ዓለም ምሳኻ ንዘለዓለም መሪፀዮ ካብ ናይ ዓለም ምሳኻ ንዘለዓለም መሪፀዮ ካብ ናይ ዓለም Hallelujah, hallelujah. Hallelujah. Jesus goitai. Glory to God. May the name of the Lord be magnified. And the children say? And the children say? One more time loudly, please. The loudest you can. Yes, thank you. That's good. Praise God. أملاخ استمسكن يخون እግዚአብሔር ከምዛ መሰለ ጊዜ ስለዝሃበና ንሽሙ አዚና أنا مسكنه أملاخ مسكن እዚ ሎም ማዓንቲ ዝራእኹሞ ሁሉ መቸም ክንደይ ጉልበት ክንደይ ጊዜ ክንደይ ኃይል ፈስዎ እዩ أملاخ مسكن ቀድሚ ጸሊና ነዞም ደቅና ፍናውና መጀመሪያ እቶም ዝግቦም ምስጋናን ናአዳን ክንቦም እንኳ እንተዘይ ካልና እንተዘይ በቃዕና ግን አትሊስት ሽሞም ጥራይ ረቂሕና ሪኮግናይዝ ክንገብሮም ግና ግቡእና ስለዝኾነ ማለት እዩ أملاخ مسكن እዚ ዝራእኹሞ ዝተፈላለዩ ቲም ክሰርሕዎ ቀንዮም መምሃራን ዳሕራይ ከመስግኖም ግን ዲዛይን ቲም ነይሮምና እዞም ነዚ ትሪእዎ ዘለኹም ከመይ ዝኣመሰለ ውቁብ ኣዳራሽ ዝገበርዎ ባዕሎም ንባዕሎም ማለት እዩ ግርማ ለቢስዎ ከመይ ዝኣመሰለ ጽቡቕ ኣዳራሽ ገይሮም ዝገበሩልና ናይ ዲዛይን ቲም ካብቶም ካሬጅ ክላስ ያንግ አዳልትስ ከዓ ምሳቶም ተሓቢሮም ማለት ያንግ አዳልትስ ማለት እቶም ኮፍ ክትብሉ ትኽእሉ ኢኹም ጎይታ ይባርኩም you can sit down sorry ቆልዑት ኣብዚ ክጸንዑ ኢኹም ጽልይልኩም ኢና ዳሕራይ ዶ ከብለኩም እየ ስለዚ እዞም ናይ ዲዛይን ቲም ካብ ካሬጅ ክላስ ካሬጅ ማለት ካብቶም ቲኔጀርስ ማለት ካብ 13 ዓመት ላዕሊ ዘለውን እቶም ካብ 18 ዓመት ላዕሊ ዘለዉ መንእስያትን ኩሎም ተሓባቢሮም ዝገበሩ ኦፍ ኮርስ ኣብ ኩሉ መምሃራን ኣለዉ እዞም ድራማ ዳለውልና ናይ ድራማ ቲም ኣለዉ ሳቶም ካብ ካሬጅዮም ከም ድራእኹሞም ያንግ አዳልትስ ድማ አውትሳት ያንግ አዳልትስ ማለት እቶም ቀዳም ዝከቡ መንእስያትና ማለት እዩ ካልኦት ናይ ኤግዚቢሽን ቲም ኣሎ እዚ ኣብ ዝላዕሊ ክወፅእ ጸንሐ ብደገ ከዓ ዝሽየጥ ዘሎ ኣቕሓ ዘዳለውልና ናይ ኤግዚቢሽን ጥራይ ዝሰርሑ ኣሽቱ ደቅና ነይሮም መምሃራን ከዓ ንዖም ኦርጋናይዝ ገይሮሞም ንዖም ከዓ ከነመስግኖም ንፈቱ ከሬጅ ክላስ ኣሸርስ ኮይኖም ኣገልግሎምና ከሬጅ ቶም ቲኔጀርስ እዮም ሙሉ ናይ ኣሸር ስራሕ ሒዞም ዝወዓሉ ኣሸር ጥራይ ዘይኮኑ ኣብ ሚድያ ጸኒሖም ካሜራ ቪድዮ ኩሉ ክሕግዙና ዘምሰዩ እዮም ማለት ስለዚኦም ከዓ ነመስግኖም ብሓንሳ ከነመስግን ኢና እስኪ ስለዚኦም ኩሎም ሓንሳ ድሙቕ ዝኾነ ጣቂት ጎይታ ይባርክ ኦፍ ኮርስ ሚድያ ቲም እግዚአብሔር ይባርክኩም ከምቲ ኩሉ ግዜ ከመስገናዮም ዘይንኸይድ ምሾቅ ቀትሪ ኣቐዲሞም እንዳመፁ ዶንጊዮም ድሕሬና እንዳኸዱ ነዚ ኩሉ ግዜ ኢንጆይ እንገብሮ ብሮድካስት ትገብሩልና ሚድያ ቲም ከመስገናዮም ክንሓልፍ ኣይንደልን እግዚአብሔር ይባርክኩም ቴንክ ዩ ክንብሎም ኢና እግዚአብሔር ይመስገን ብርቱዕ ዳዕቃይት ኣምላኽ መስገን እዚ ናይ ሎም ማዓንቲ ግጥምታት ኣነ ተገሪመ ማለት ኣብ ቅድመ ኣምላኽ ይዝብለኩም ዘለኹ ከምኡ ብሎ ነይረን ሰለይ ጎልነይ ስለዝነበረ ቴዎሎጂካሊ ኮሬክት ዝኾነ ዘገርም ማለት ኣነፍቲ ናይ ቀዳም ትምህርትና ይሳተፉ ድዮም
إلى خسع زجرم كوينا أبكر ما أملاها يدركم it's amazing زخانة قتمي كبتي رزنتي قالات زلو كمي بزوحات حفتن ناي حكي قتمتن أبز ما حبرزي እግዚአብሔር የፈልፍል ስለዘሎ እግዚአብሔር ሽሙ ብሩክ ይሁን ስለዞም ቲም ዚ ኻና አምላክ ከነመስግኖ ይና አምላክ መስግኖ it was amazing እግዚአብሔር ይመስገን እዞም ቤከሪ ቲም ተባሃሉ ሰንከቲ ማለት ነው ሰንከት ግሩፕ ማለት ቤከሪ ቲም ነዚ አብደገ ክንበልዖ ተዳሊና ዘለና ዘዳለውልና መብዛሕቶም ካብ ካሬጅ ክላስዮም ካብቶም ቲኔጀርስ ማለትዮም አዴታት ካኒ ጎይታ አብዚሑ ይባርክም በዘይናትክን زخون سلزي هنا تناديتات نعخنا تقاعد توما صوت نتوم كارج كلا تقاعدون قويتا thank you قويتا يباركم نازي ما كم زرعهم وتزبزح performanceنا مزموري نير حكيدو كابزخاء كل جزء خنا ملخ كلنا خمونجو لا وردو على أملاك كندي جزء مس بمقبار موسيقى مسارحهم من داعبرو جزء من قلبتهم كي بقاو نزا أغرغلوت زي ناي بحق حج هياو كون نزوم لكن هذا ما المزمور ناي بحق استدالو خونو اما ጨረሹها مزمور ኳዳ ባዕሎም ደሪሶም መጥዮም ክዝምሩና ክዝገበሩ መዘምራንዮም ማለት እዩ አምላክ መስገን ኪኖት አገልግሎቶም ስለዚህ መዘምራን ባርኸውና ጎይታ ይባርኩም thank you so much we love you so much አምላክ አብዝሕ ይባርኩም ንመዘምራን ክፍል ህፃናት ሓንቲ ውህብቶ አዳሊና አለው ማለትና በሐባር ማለት ካብ ናይ ክፍል ህፃናት ናብ ክፍል መዘምራን أنتوا هبتولاتنا thank you كم واحد يتقطرون thank you أملاح باركم أملاح ما أخل في الأقلقلوتات جيرو زقومنا نبينا خن عبي زي خونس عابرنا نتانا يقويتها بيت نخن عيس لزخونة نأملاح عزينا نمسكنه زي أبهر مسكن كين رسعوا أنتوا ينجيروكم زخلوا كيكن زخلوا نجارن توم كارجيوم سريح مو مالتي أملاح مسكن نزغولو تيمات نزغولو حج خجبر زقني قدات بقولو بزي مقرات مالتي تافتنا يولدي بزح صحافلنا ريهم ولهم افتي زخونه مدباتنا نزون قلعت اورغانايز نوار نزون كله ممهاران نزغولو تيمات اورغانايز ام مغبار ببزح حيلي دسرحه فولي نادا انهبن كلتا حواتنا الله ابزي كله ممهاران ناي ህፃናት بحيلي تساتفهم كلهم سريحهم ማለት مجمرة نما مهارنا أنا زلني مسجنا مودة أتايبلون نايبل هبيدلو I really appreciate them أتاعوا لي مو مجمرة أملاح وريلي thank you قوي تاي باركم أبزح أنا حنت زبلا الله مايت أنا أقرأكم زي أمهات أبزنا يما مهارنا أنا أخيبا خنساتف كيد كلنا زم شو ما قلت هتابلو بزقد ما يكي سمعني خي خريو دا أمبر أبنا يش ما قلت أخيبا خنساتف كلها أخيبا متشم كندي دوسد مسيلكم ساعات يزوس ساعات كلتا عسا قلينا نخيل مال أمنا هيتارات منستري توم مهاران تتأكيبك قوال من قد يلن مات حجما شو ما قلت قوال من قد يقولون أبز ما حبر قوال من قد سلزلو يتساقب جن نايبل بيدو لكم لله the most effective team أنا أبهي وتزرعه نايهت أنات مهاران يوم مات they're very effective I'm telling you نايبل بي بتعميز فوتو بتعميز اليوم أو إيش حد ساعات فرقان نعمة ملو سرح سريح كاحات ودي they are so amazing and you can see it كم beautiful زهونا سرح كم سرحمو كحنسا بحكي دويلكم أتاو علوم ما أملاح بارك بس thank you بولو أملاح مناتو نهيت أنا تاجرلو the most demanding أجرلوتي حكيلو فتيمو زي بهاج أجرلوتي ولا حد سبا يريوني ولا حد سبا ينودوني ولا حد سب كم زي خيلو تشبوز هبويلن جن واجا خفيلهم كله زي بدحريت زعيو أحواتنا سلزخونو أي بحكينا خابلبنا نمسجنهم كم محبر we are so grateful for them እግዚአብሔር ይባርኩም thank you so much لكنا كم زغيرهم عابيهم نقوي تخفلتو سلازغبركم ناي بحق كم محبر أي بحق نمسجنكم እግዚአብሔር አብዝሕ ይባርኩም أملاخنا عصبكم ريو تنقدسا زغبركم أغلغلوت كنتو زغبر حلف زحدق أملاخ أيكونن عصبكم كاب سمايات بزح مالتي قوي تاي باركم we love you so much I could go on and on man I don't want to stop thank you سلامي كام صوت حوس thank you أملاخ بارك نزغلو تيم نزوم مهران كي ترفه organize جيرن coordinate زجبرة كلتا أحواتنا أتطبقنا بفولي كلام مسكين دلي حفتنا هبو حفتنا جودينين مالتي أملاخ مسكين they've worked so hard نهبون جودين ما قوي تاي بارك thank you so much أملاخ بارك he did an amazing job كميزة أمثل leadership what an amazing leadership قوي تا أبزحو يباركن we saw it مالتي قوي تا يباركن
لعلو كله قربتي زيادة مالتي جودي I really want to thank her مالتي جودي لو ميخسع زفرح مالتي جودي نفسه تصوري هذا لا in case you don't know مالتي جن she worked hard مالتي أنا قبل بيس ولا خسع زقرم كوينه مالتي لذي أموداتا كل مرة قاينا أملاخ مسكت إذا ما بكبد خزلو نجاوس يهونو دحر توينس كوينهم مالتي مدري يخدلو እግዚአብሔር ይባርክ አምላክ መስገን እግዚአብሔር መስገን ጎይታ ይባረክ ስለዚህ we are so grateful ስለታ አገልግሎትክን እግዚአብሔር ይባርክን thank you so much ሄቤ ማዓሬ ጎይታ አብዝሕ ይባርኪ ድሌት ልብኺ ኻ እግዚአብሔር ይሃብ አምላክ መስገን ልብኺ እግዚአብሔር ይመላአዩ እግዚአብሔር ይመስገን አሞዳታ ከመስጎንኮ حلف ዘይደሊ ማለት ኣብ ኩሉ ከም ዝተኣሽሙሎ ከምዚ ቀደም ሕጂ ጎይታ ተቀበልኩም ስለዝኾንኩም ኣመን ስለዝኾንኩም أيت جبروني هم إلى يا أمن قدم كلهم تعلموا كلهم كارتا خطوات كلهم نيركم لو حنتي نيرام شتات بعد فطارة جوكر تبع العالمش أم تخاب كله تقطع شعوتة تسوقي عسنو كله متسبقيت العالمش حدا خمو علينا أبزي حدا جوكر علينا أب كلنا نقطعهم دياكون جبرو سيديا يدعلنا شعومتي أب سبونسر شيب السوق عندي جبرو أب أنا مينستري خان كله ماتي كم عندي حزو عتيتو حزو رانز جبرنا بعد تيم سيزم الرحبايزو ناي هتس تيم علينا نسو يزمرحو ناي هتس أنا مينستري نسو يزمرحو أب دياكونات حدا خابتهم أقل قلتي حجي حنت تيم أمتنا لنا next week راح تجمر نسو أكلاي مات أب كله لو مات أب زي اللي مات of all the people أنا أمسكين خديت أقبو حاونا مايكي مات ميك حاوي قويتاي وارخا thank you so much الياب هير وارخا أملاح أبجحو وارخا أملاح مسكين we're so grateful أملاح سنمسكنهم كم هتانات أقلقلوت كوينا نمرحتي بيت خريستيان بزح نأدا بزح thank you نبل أملاح مسكين شو ما قلتات نزنا هتانات أقلقلوت فتيمهم أن إسوم أيريونهم نايك قدامي مسرعو أكاتعي خوينو أيفلتني باجتنا هتانات زخونا يعني تحطوا معد نشو ما قلتات أكننا هتانات مينستري قويتا يبارككم thank you بدنا بيا يبارك እቶም ብገንዘብኩም ዝተሳተፍኩም ኣብ ዓመት እዚ ካብ ገንዘብኩም ቁጥሪ ዘይብሉ ኣብ ርእስቲ ነቲ ማሕበር ትውፊዎ ገንዘብ ንህፃናት ሚኒስትሪ ብፍላይ ዝሃብኩም ኣሕዋት ሽምኩም ኣብ ዘይጠቀስናኩም ዓንተ ወይ ግን ተግባርኩም ዝተቀስናዮ እግዚአብሔር ይባርክኩም መኽባዕትኩም ይምላአዮ እግዚአብሔር ኣብዚሑ ዕጥፍን ድርብን ገይሩ ይባርክኩም thank you so much እግዚአብሔር ይባርክኩም አምላክ መስገን I think that's enough ማለት ዝርዝርና ምስጋናና ከይውዳ እግዚአብሔር ይመስገን ጎይታ ይባርክኩም Children, we love you so much. Was it fun? Was it great? We really did love your songs. It was amazing. It was powerful. It was beautiful. I really enjoyed it. Thank you so much, okay? God bless you. Okay, can you please round of applause for yourself? Thank you so much. እግዚአብሔር አምላክና ከነመስግኖ ኢና ካብ ዘለና ሁሉና ሓፋቢልና ዳውናና ብዘርጊሕና ክንባርኾም ኢና እግዚአብሔር ይመስገን እግዚአብሔር ይባርክኩም አሻሓ አላፍ ኩኑ ነዛ ምድር እዚኣ ውረስዋ እዛ ኣብዚ ምድር ዘሎ ተመን ኣይውረስኩም እግዚአብሔር ነዛ ምድር ተመንቲ መቀጥቀጢ ሓጢን ይግበርኩም ንበሎም አምላክ ይመስገን እግዚአብሔር ይባርክኩም ሰራዊት ገይሩ ይቆምኩም ንብሎም ኢና አምላክ ይመስገን ትኹፉ ደልዩ ኣይርከብኩም ንስኹም ሰዓሩ ንስኹም ውረሱ ንስኹም ግዙ ሃሌሉያ በኢየሱስ ክርስቶስም ሃሌሉያ በኢየሱስ ክርስቶስም እስከ ሀብልብኹም መርቆም አምላክ ይመስገን እስከ እግዚአብሔር ይመስገን ደቅና ምርኮና ምን ትኾኑ ደቅና ምን ትንጎይታ ክረኽቦ እሱኻ ክረኽቦ ምኡ ክርከቡ እግዚአብሔር ይመስገን እግዚአብሔር ምሳኹም ይኹን በረኸት እግዚአብሔር ኣብ ልዕሊኹም ይኹን ኢልና እግዚአብሔር ይመስገን ሓንሳ ዳውና ሓፋቢልና ክንባርኾም ኢና እግዚአብሔር ዝተመስገነ ይኹን نجاك حاوين قدمت كتوعي أب كندانا خوينو كتسللنا يو እግዚአብሔር ይመስገን شو حنتنا موداتا مدب اللاتنا announcement بآغيرنا كنودينا كلنا غنا እግዚአብሔር ይመስገን عينتنا عميتنا እስከ እዳውናና ብዘርጊሕና እንጸልይሎም ኢና እግዚአብሔር ይመስገን ቅድሚ ምምስጋና ኣብ ልበይ ሓደ ተቕስልሞ ኣይሰብከኩም ነግን ከም በበልኩም እግዚአብሔር ተመስገነ ይኹን እዚ ናይ እስራኤል ታሪኽ እዩ እስራኤል ኣብ እዋን ስደታ ዝኾነላ ታሪኽ እዩ كمزي لنا كننببو ينخلينا እግዚአብሔር ይመስገን كمزي يبل صنيلكم سمعني عينغي كل حب لبو ابزراخي طمتي እዚ ታሪኽና እግዚአብሔር ይመስገን እዚ ነግረኩም ዘለኹ ታሪኽና እስራኤል ኣይኮነን ታሪኽና እዩ عينغي كل حب ልሞ ابزراخي طمتي ኩላቶም ተኣኻኺቦም ናባኺ ይሞጹ ኣለዉ أنا هياوي بالإግዚአብሔር
نقولهم كم سلمات كتكدني يوم يخي نقولهم كم مرعات كتقوانا في يوم يخي أبتعنا خن زبادة مبوتاخن أبتزتفق مدرغن حجي برقت نتوم زنورخي كتبي يوم يخي توم زواحد تقدم آخر يوم توم تفيهم زنورو ولدك سفرات أبيبونا خنبرو له خطار عبولنا يلوم أبيزن خي خزارة بخيوم آمين شو أنت كتب لي خبل بغي نزياتهم من ولد اللي أنا ولدي تفوني مخان مرختن سقوكتن زنوركوس نزياتهم من عبيهم نزياتهم دا أبي نبرو كتب لي خي እግዚአብሔር አምላክ ከምዚ ይብላሎ ኖ ኢደይ ናብ አሕዛብ አቢለ ኸልዕል ንሰንደቅ ዓላማይካ ናብ ህዝብታት ከቆሜ ንሳቶም ድማ ንወዳትካ ሓቂፎም ከምፅልኪ ነዋልድኩን ከሐንግሩልክዮም ነገስታት ከዓ መዕበያኺ ክኾኑ እዮም ነገስታት ድማ መጉዝያት ክኾኑ እዮም ብገጾም ካብ ምድሪ ተርፊኦም ክሰግዱልክዮም ተጎጋግርልክ እንዳበለ ይዛረብ ማለት እዚ ታሪክ እዚ ታሪክና ኣይኮነን ኣሕዋተይ ኣይበልኩምን هذا معلتي أنا أفيز نبركو أنا سقوكت زنبركو أنا مرخت زنبركو نزياتهم دا من عبيهم نزياتهم دا أبي نبرو زيهم كلهم دا من ولا للي تواهي لله أملاخ مسجد كبرنا أملاخ يخون بزز حقوس عللتا مسجانا أملاخ مسجد هاليلويا praise God زيهم دا من ولا لله እግዚአብሔር ይመስገን إحنا تفينا زنبرنا إحنا فحفحيلنا زنبرنا إحنا تسفازي بالله مثلنا زنبرنا زيابير يمسجن نجستات عبيلنا زيابير يمسجن نجستات حقفونا زيابير يمسجن نجستات من قصة خنا راح أدخلهم كون غليب حقيفونا زيابير يمسجن كبرنا أملاخ يخون هاليلويا قدوسن زلالمون زيابير أملاخنا زينا أنا مسجن كلنا تمسجن إحنا الزينا ناشتينا إحنا زيابير زي بأخا من ممكن نقبر زين غير الزنا ناشتينا عقمنا حيدتي زيابير كلتنا حيدتي وفلتتنا حيدتي نحنا زيابير أملاخ منهم زي كنا غنستناسي جنا زيابير أملاخي نقصات غير كنا جنا زيابير أملاخي أبزح كنا جنا زيابير أملاخي أفريقنا تمسكنا كلنا كلنا زيابير أملاخي تفينا نابلنا بزحنا زيابير يلنا نابلنا هلنا زيابير تمسكنا كلنا تمسكن سلت زجبر كلنا محرت تمسكن سلت زجبر كلنا تصقع تمسكن سلت زجبر كلنا حياونت تمسكن النبلون تلنا እግዚአብሔር ደጋጊምና በሐባር ኮይናስ ከተመስገን ንብሎ ሃሌሉያ ዕልልታ ምስጋና ንእግዚአብሔር ዕልልታ ምስጋና ንእግዚአብሔር ሃሌሉያ ተመስገን ኣብ ቅድሚ ዓይንትና ደቅና ነዛ ኣምላኽ እዚ ክዝምሩሉ ስለ ዝረኣና ተመስገን እግዚአብሔር አምላክ ተመስገን ደቅና ስም ኢየሱስ ክጽውዑ ስለ ዝረአና ተመስገን ሃሌሉያ ነመስግነካለና ጎይታ ሕጂ ድማ ንባርኾም ኣለና ብሩኻት ይኹኑ እግዚአብሔር ኣብ ዘመኖም ንዓኻ የገልግሉ ንዓኻ ይኽብሩ ንዓኻ ይገዝኡ ስምካ ይጸውዑ መላእኽትኻ ይኹኑ ይላኣኹኻ እግዚአብሔር የገልግሉኻ ኢልና ንጸልለና ስግኦም ቅዱስ ይኹን ናብርኦም ቅዱስ ይኹን እግዚአብሔር ብቅዱስ መንፈስካ ብጽሐዮም ናትካ ይኹኑ እግዚአብሔር ኣቕሓኻ ይኹን ኢልና ንባርኾም ኣለና እግዚአብሔር ኣምላኸይ ብጎይታናን መድሓኒናን ብኢየሱስ ክርስቶስ ስም ንጽልየሎም ኣለና ጸላኢ ኣይርከቦም ክፉእ ዓማጺ ነውራም መፈጸም ነውሩ ኣይግበሮም ቅድስና ዝመልኦም ጽድቂ ዝመልኦም እግዚአብሔር መንግስቲ ኣምላኽ ሒዞም ዝወፁ ይኹኑ ብሩኻት ይኹኑ ዘመኖም ይባረኽ መንፈስ ኣምላኽ ይራኸቦም ምስተራኸቦም ደጊሞም ኣይጥፍኡ ኣብ ቤት ኣምላኽ ይዕበዩ መሰኻኽር መወዳእታ ዘመን ይኹኑ ኢልና ንባርኾም ኣለና እግዚአብሔር ንባርኾም ኣለና የለውን እናተባሃሉ ዘለው ይኹኑ እግዚአብሔር ኣብ ቃላቶም ቃላት ኃይልኻ እምብር ኣብ ቃላቶም መንፈስካ እምብር ምሳታቶም ኩን እግዚአብሔር ብውሽጦም ተራኸቦም ህላውነት መንፈስ ቅዱስ ምስኦም ይኹን ተራኸቦም እግዚአብሔር ኣሉ ክብልሉ ዘይኽእሉ ምርኻብ ይኹነሎም ተገለጸሎም ስምካ ገለጸሎም ኢልና ንጽዋዕ መካልና ጎይታ ተመስገን ብዘይ በኣኻ ክብረት ኣይሃልዎም ብዘይ በኣኻ ጽባቐ ኣይሃልዎም ብዘይ በኣኻ ሞገስ ኣይሃልዎም እግዚአብሔር ንስኻ ኩን ቀዳማዮም ንስኻ ኩን እግዚአብሔር መጻኢኦም ንስኻ ኩን ጽባቐዮም ኢልና ንባርኾም ኣለና እግዚአብሔር ተመስገን እግዚአብሔር ነዚ ንዝገበሩ ኩሎም ኣሕዋትና ድማ ንባርኾም ኣለና ብኩሉ ገልግሎቶም እግዚአብሔር ባርኽ ቤቶም ባርኽ ሓዳሮም ባርኽ መጻኢኦም ባርኽ ኢልና እግዚአብሔር ስለ ዝጻዕርዎ ጻዕር ብሙሉ ንስኻ እግዚአብሔር أزيخ أختبارهم بكل هيوتهم እግዚአብሔር كتتصبقلهم تمسكن نزهز بأملاخ دم بارك الله እግዚአብሔር
ጎይታናን መድኃኒናን በኢየሱስ ክርስቶስ ስም ብሩኻት ኩኑ ደገ ጸላእትኩም ብረሱ ደቅኹም ኩሉ ሻዕ ከም ዝናበሉ ይንበሩ ህይወትኩም ብሩኽ ይኹን መጻኢኹም ብሩኽ ይኹን ጎይታናን መድኃኒናን በኢየሱስ ስም አሜን Thank you እግዚአብሔር ይባርክኩም ኣብ ዘለና ያኾፍ ክንብልና መጀመርያ ደቅና ክወጽዮም ኣምላኽ መስከን እና ድማ ሓንቲ ናይ መወዳእታ ኣናውንስመንት ኣላትና Thank you ስለ ትዕግስትኩም ግን ኣምላኽ ባርኩም ብሾ ክንውድእ ዝግባአና ነበረ 6 ፈረቓኒ ቅድሚ ግዜና ወዲናልና ንመጀመርያ ግዜ ኣንዊሕና ስለ ዝኣሰርና ገመድ ማለት ጎይታ ይባርክኩም Thank you so much መወዳእታ ናዙ ሓፍተይ ዕድል ክባይ ናዙ ናዝሬት መጽያ ኣናውንስመንት ክትበናያ ብዛዕባ ኤግዚቢሽን ብዛዕባ ሓበሬታ ምስተቐበልና ክንወጽኢና ንወጽእ ኮለና ግን ሓደራኹም ኩልና ማለት እዩ ደድና ናህና ሴድያ ዕትፍርትፍ ኣቢልና ናፍቲያ መስቀሊታ ንግበር ቀልጢፍና ከዓ እንተኣልየሎም ዘሕዋት መጽያ ንጥቕልልዋ ማለት እዩ ጎይታ ይባርኩም ተባረኹ ከመይ ጸኒሖም ደኺምኩም ዲኹም ታዲያ ድምፂ ሰሚዐ ኣሎ